سلام كورات خذت زراي بريس لما عند قاشة حزنا لكم قريبنا لنا ያው ጋሻ ከምቲ ትፈልጥዎ ነበር ዋና መሓዳሪ ዞባ ደቡብ ሃፍቱ ኪሮስ ኮይኑ ሕዚ ያው ፈጻሚት ስራሕ ናይ ውድብ ስምረት እዮም ያው ከም ትሪኦ ዘለኹ በረኻታት እኒኦ ቃልሲ እዩ ዝኒሄ እዚ እውን ኣብ እዋናዊ ዝኾነ ኣጀንዳታት ሕፅር ብዝበለ መልክዑ ንህዝቢ ትግራይ ክግለፁ ዝግብኦም ነጥብታት ኣልዒልና ተናእሰ ናይ 41 ሰዓት ፃንሒት ክንገብርና ያው በረኻ ስለ ዘሎ እቲ ናይ ኢንተርኔት ምቁራፅ ከም ዘሎ ኮይኑ ክብረት ይሃበልና ፖለቲከኛ ሃፍቱ ኪሮስ ብስም ተኸታተልቲ ዘርኣይ ፕረስ ከመስግነካ እየ ዝደሊ ክብረት ይሃበለይ ዘርኣይ ኣነ እውን ትገብርዎ ኣለኹም ፃዕሪ ይንእድ ጋሻኹም ስለ ዝገበርኹም ነድማ የመስግን ፅቡቕ ያው ናይ ሓባር ቃልሲ እዩ ሃፍቱ ኪሮስ ኣብ ምንታይ ኩነታት ይህሉ ዝብል ዝሪኦ ዘለኹ ብድሕሪኻ በረኻታት ትግራይ ይመስል ምናልባት ብድሕሪኻ እቲ ናይ ዞባ ደቡብ ብፍላይ እቲ ናይ ዞባ ደቡብ መምሕዳራዊ ቅልውላው ማሕበረሰባዊ ቅልውላው ኣብ ምንታይ ኩነታት እዩ ዘሎ እቲ ቃልሲ ተዳኺሙ ድዩ ተሳዒሩ ድዩ ወይስ ተረጋጊዑ ድዩ ብኸመይ ኢና ክንገልፆ እዚ እስቲ ብከም መእተዊ ንህዝቢ ትግራይ ኣብ ዲያስፖራ ዘሎ ይኹን መላእ ትግራይ ዘሎ እቲ ናይ ደቡባዊ ዞባ ዘሎ ኩነታት ንስኻ ብቅርበት ትከታተሎ ስለ ዘለኻ ብድሕሪኻ እንታይ ይመስል ዝብል ከም መእተዊ ንጥቀመሉ እስቲ ይቐኒየለይ ዘርኣይ እሞ ኣቐዲመ ለማዓንቲ ሕዳር 19 እዩ ሕዳር 19 ድማ ካብቶም ኣብ ትግራይ ተፈጸሙ ናይ ጀኖሳይድ ፍጻመታት ሓደ ሃምዛ ለማዓንቲ ኣብ ኣክሱም ልዕሊ 800 ኣሕዋትና ተጋሩ ንጹሃን ተጋሩ ተጨፍጨፍሉ መዓልቲ እዩ ስለዚ እዞም ተጋሩ እዚኣቶም ሃምቶም ካልኦት ብረት ሓንጊጦም ናብ በረኻ ልወፁ ደቂ ህዝቢ እሳቶም እውን ከፊልና ኢና ከምዚ ሕዚ ተይተጨወየ በዚ ሕዚ ኣብ ስልጣን ለሎ መላኺ ሓይሊ ከይተጨወየ ረኺብናዮ ነበርና ናይ ሰላም ሃዋሁ እንኮላይ ናይ እዚኦም ውፅኢት በዞም መስዋእቲ በዞም ደቂ ህዝቢ እዚኦም ተረኸበ መስዋእቲ ስለ ዝኾነ ምዝካርን ምኽባርን የድሊ እሞ ክብሪ ይግብኦም ኢለ ክጅምር ይደሊ እዚ ሕዚ ዞባ ደቡብ ትግራይ ያው ንዓኻ ሚድያ ሓቅኻ እዩ ነበር ኣመሓዳሪ ዞባ ደቡብ ትግራይ እዩ ዝገልፀኒ ምክንያቱ በዚ ሕዚ ኣብ ትግራይ ብታደሰ ወረደ ልምራሕ ግዜያዊ ምሕዳር ኣካል ኣይኮናን ናይ ህዝቢ ዞባ ደቡብ መራሕቲ ግን ንሕና ኢና ሕዚ እውን ማለት እዩ ኣብ ዞባ ደቡብ 14 ወረዳታት ኣለዋ 14 ወረዳታት እውን ኣብ ደገ እየን ኣለዋ ኣብ ዲያስፖራ እንሆ ትግራዋይ ኣብ ውሽጢ ዓዲ እንሆ ትግራዋይ ብዛዕባ ሓድነት ከውግዕ እንድሕር ኮይኑ ብዛዕባ ትግራዋይነት ከውግዕ እንድሕር ኮይኑ ሓደ ሰብ ወይ ክልተ ሰብ ኣይኮነን ናይ ዞባ ደቡብ ኣብ በረኻ ልርከብ ጠቕላላ ናይ 14 ወረዳታት ምምሕዳር ብምሉኡ ኣብ ቆላን ኣብ ደጉዓን በረኻታት እዩ ዝርከብሎ ማለት እዩ ኣብ ቆላ ያው በቲ ትፈልጥዎ ምስ ዓፋር ኣሕዋትና ኮይና ትገሊ ነካይደለና እዩ ዝኾን ኣብ ደጉዓ ድማ ምስ ኣገው ኣሕዋትና ኮይና ነካይደለና እዩ ማለት እዩ ስለዚ ኩሉ ህዝቢ ብዛዕባ ዞባ ደቡብ ትግራይ ብዛዕባ ትግራይ ብድምር እንተውግዕ ብዛዕባ ህልውና ዞባ ደቡብ ትግራይ እውን ከውግዕ ኣለዎ ባህሊ እየ ማለት እዩ 14 ወረዳታት መሪሕነት ብምሉእ 14 ወረዳታት ናይ ፖሊስ መሓውር ሕዝኳ ንምፅጋን ላዕሊ ታሕቲ ተወሉ ግን ለይፅገን 14 ወረዳታት ናይ ምልሻ ሓይልና ኣብ ውሽጢ ለዚ ናይ ህዝቢ ቃልሲ ክመርሑ ውሽጢ ለለዉ ብፆት ወይ ናይ ህዝቢ ሕቶ ሒዞሞ ውሽጢ ለሎ መሓውርهم ለሎ ኮይኑ እዚ ብምሉኡ ኣብ ደገ እንሄ ማለት እዩ ሕዚ ትግራይ ብምኽንያት እቲ ኩናት ኣብ ደገ እንሆ ተፈናቂሉ እንሆ ሰባት ጥራሕ ኣይኮነይ ኣብ ደገ እንሆ ዞባ ደቡብ ከም መንግስቲ ኣብ በረኻ እንሆ ማለት እዩ ኣብ በረኻ እንሆ ማለት እዩ ድሕሬና ዞባ ደቡብ እንታይ እዩ ዝብል ባዕሉቲ ናይ እዚ ልት ከባቢ ምስሊ ኔታ ተቐሚጡ ይመርሖ ኣለኹ ልውል ሓይሉ እንተኾነ
ደምዲምዎ ሓሊፉ እዩ ዘርኣይ ኣብ ዞባ ደቡብ ምምራሕ ኣይከኣልናን ኢሉ ኣውፅኡ እዩ እዚ ድማ እቲ ደገ ወፂኡ እኒሀ ሓይሊ ኣሰር ኣብ ውሽጢ ሓዲጉ ስለ ዝኸደ እዩ ዝብል ናይ ህዝቢ ሕቶ ስለ ዝኾነ ምባል ስለ ዝዓብየሎ እዩ ናይ ህዝቢ ሕቶ እዩ እዚ ከዓ ናይ ህዝቢ ሉዓላዊ ስልጣን እዩ በዚ ምክንያት ድማ ኣብ ዞባ ደቡብ እኒሆ ሕቶ ሰኣን ምምላስ ኣይተፈጠረ እዩ ከይብል እቲ ኣብ ደገ ወፂኡ እኒሆ ብናቶ ፀዋውዓ ብሄራዊ ክሕደት ዝፈፀመ ሓይሊ ይብለና ዞባ ደቡብ ብምሉእ እዩ ዘርኣይ ብደንቢ ተጋሩ ኣሕዋትና እውን ይርድኦን ኣለዉ ኢለ ሓስብ ሓንቲ ወረዳ ዋላ እያ ውሽጢ ለይትረፈት ሓንቲ ወረዳ ዋላ ስለዚ ልዚ ከምዚ ዓይነት ኩነታት እዩ እቲ ብሄራዊ ክሕደት ዝፈፀመ ላበለ ሽማሽም ለውፅእ ኣሎ ስለዚ ብድሕሪኡ ዞባ ደቡብ ሓደ ሕዚ እውን ኣብ ውሽጢ ኮይኑ ሓድነት ወስጢሙ ይልቃለስ ኣሎ ኣመራርሓ ክምደብ እንትሕሰብ እንተሎ እውን በዚ ከምዚ ዓይነት መሪሕነት ናይ ዝኾነ ይኹን ስራሕ ሓላፊ ክኾነ ይኽእልን ልብል ተምሃረ ሰብ ልብል ልሹመኛት ሓፀየ ሰብ እዩ ድንህብ ዞባ ደቡብ ህዝቢ ደቀይን መንግስተይን ኣብ በረኻ እዮም ዘለዉ ስለዚ እንታይ ግበር ኢኻ ትብለኒ ኣለኻ ኢሉ ኣሎ እዚ ምስለኒ እዚ ብግልፂ ማለት እዩ ኣብዚ ቀረባ እውን ብተፈላለየ መንገዲ እውን ይገልፆ ኣሎ እዩ ስለዚ ዞባ ደቡብ ሕዚ እውን ኣብ ምስለኔ ብምስለኔ ልግዘአሉ ብናይ ባዕሉ መሪሕነት እንተይኮነስ ብዝተውሃቦ እንካ ብዝተመራሕ ብዝተውሃቦ መሪሕነት ይምርሓሎ ወይ መግዛእቲ ይወፅሐሎ ክበሃል እዩ ዝከኣል ማለት እዩ እሱ ጥራሕ ኣይኮነ ዘርኣይ ሕዚ ኣብዚ ጉዳይ እዚ ሕቶ ንዘልዕለ ኩሉ ንሓስኻ እናጨወኻ ናብ ማእሰርቲ ርእሱ ከድንን ከስኩን እዚ ሕቶ እዚ ከይልዓል ኣብ ውሽጥን ኣብ ደገን ዘለኹም ሓደ ኢኹም ብግልፂ እዮም ዝብልዎም ባይዘወይ ትማሊ ማኖ ብቅድሚ ትማሊ ኣብ ራያ ዓዘቦ ኣብ ጨርጨር እቲ ምስለኔ መፂኡ ነይሩ እዩ እንኮላይ ልቶም ለቐመጦም ክመርሕለ እዩ ኢሉ ለቐመጦም ሰባት እዩ እስኹም ናተብ ደገ እኒሆ መሪሕነት ኣሰር ኢኹም ስለዚ ሰብሲእና ኢና እምበር ዓቕሚ ሃልይኩም የቕመጥናኩምን እዮም ዝሎም ዘሎ ዋላ ልቶም ለቐመጦም እውን ማለት እዩ ስለዝኾነ ደጊምና ደጋጊምና እናፍረስና እናዓረና ንኸድ እምበር እዚ ከምዚ ዓይነት ቁፅሪ ሓደ ፀላእና ምስሊ ኾነ ስምረት ዝወገነ ሓይሊ ሒዝናይ ንቕፅልን ልብል ልዋዕሉቲ ምስለኔ እውን ኣብ ጭንቅን ዕግርግርን እዩ ዝኒሄ ናይ ህዝቢ ዞባ ደቡብ ትግራይ ድማ ከምቲ ኩላና ንሪኦ ባይዘወይ እዚ ናይ ህዝቢ ዞባ ደጋጊመ ኢለየ ናይ ህዝቢ ዞባ ደቡብ ትግራይ ሕቶ ጥራሕ ኣይኮነን ናይ ህዝቢ ትግራይ ሕቶ እዩ ብድምር ኢለየ ስለዚ ሕቶታቱ ሕዚ እውን ተወዲቡ እዩ ዝቃለስ ዘሎ ኣበየ ኣለኹም ቀልጢፍኩም ደቅና ሙፁና እዩ ዝብል ዘሎ ቀልጢፍና ሓራን ውፃእ እዩ ዝብል ዘሎ ነዚ ልኾን ስራሕ ድማ ኣብ ጎንና ኮይኑ ኣብ ጎኒ ደቂ ኮይኑ ይሰርሕ ኣሎ ህዝቢ ዞባ ደቡብ ትግራይ ክብሪ ምስጋና ይግብኦ ህዝቢ ዞባ ደቡብ ትግራይ ዳኣ ስለለዕልና እምበር ህዝቢ ትግራይ ብምሉእ ኣብ ውሽጢ ይሃሊ ኣብ ደገ ኣብ ዲያስፖራ ይሃሊ ኣብ ዓዲ ውሽጢ ይሃሊ ኣብ ጎንና ኮይኑ ልትቃልስና ደጊፉ ይንቀሳቀስ ዘሎ ሓይሊ ምባል ይከኣል እዩ ዘርኣይ ወፅቡቅ ሶት ዘይተረጋግዐ ምምሕዳር ያው ህዝቢ ዘይመረፆ ዝኾነ ዓለም ተረጋጊዑ ክመርሕ ኣይኽእልን ከምቲ ዘልካይ ድማ ብሙሉእ መሓውር መሪሕነት ናብ ደገ ዝኸይድ ትሕር ኮይኑ ህዝቢ ኣይደልዮን ብኸመይ መልክዕ ክመርሕዎ ይኽእሉ ናበይ ይወስድና እውን ብጣዕሚ መስጊእ ኮይኑ ግን ምናልባት ትፈልጦም ሰባት ይህልው ዶ በዚ ናይ ሓድሽ ምስሌነ ምምሕዳር ዝተቐተሉ ወይ ዝተኣሰሩ ናይ ሃፍቲ ኪሮስ ዶ ናይ ዝኾነ ሓይሊ ነይርኩም ዶ ባዕሎም ሽማሽም ዝህቦ ናይቲ ሓደ ሓይሊ ዶ ዝብልዎ በዚ ኩነታት ዝተኣሰሩ ወይ ዝተቐተሉ ክህሉ ይኽእሉ ዶ ብጣዕሚ ኣብኡ ዘሎ ኩነታት ብጣዕሚ ተዳፊኑ ዘሎ ብድሕሪኻ ናይ ሚድያ ኩነታት የለን በቃ ተዓፊኑ እዩ ዘለና ኣብኡ ከመይ እዩ ዘሎ እቲ ማሕበረሰብ ከመይ የጓሳቀልዎ ይህሉ ገርም ከምቲ ዝበልካዮ ቀፃልታ ይኾን ልብል እዚ ስርዓት እዚ ማለት እዚ ሓይሊ እዚ ቀፃሊ ዕድመ እኳ ዝረክብ ኣይመስለንን ህዝቢ ትግራይ ስለለሎ ህዝቢ ትግራይ ስለለሎ ዕድል ተሂብዎ ግን ብጣዕሚ ግልፂ እዩ ዕድል ተሂብዎ ኣብ ዞባ ደቡብ ትግራይ ብዝጀመሮ ወታደራዊ ኣጋዛዝኣ ብጠበንጃ ናይ ምግዛእ ስርዓት ኣብ ትግራይ ክተክል እዩ ምንም ዘጠራጥር ነገር የብሉን
ሪኻዮ እኮ ኢኻ ኣብ ዞባ ደቡብ ካብቲ ዞባ ይጅምር ኣብቲ ዞባ ኣብ ናይ ሰራዊት ሓይሊ ዝነበረ ኣዛዚ ናይ ሓደ ኣርሞም ፅኡ እዩ ኣብኡ ናይ ፀጥታ ዝገብሮ ካብኡ ዝጅምር እቲ ወታደራዊ ገዛዝኣ ማለት እዩ ክቕፅል እዩ ድማ ምክንያቱ ሓሳብ የብሉን ጠበንጃ እቲ ዋና ነገር ዕድመ ክረክብ ዶ ይረክብን ኣብ ቀጻሊ ህዝቢ ትግራይ ባዕሉ ውሳነ ልህበሉ እዩ ልኾን ማለት እዩ ኣብ ንሕና ካብ ንወፅእ ለኣብነት ኣብ ጨርጨር ናይ ኮማዓሳ ድሆና ዝበሃል ናይ መናእሰይ ውዳበ ምክትል ተኣሲሩ ነይሩ እዩ ካሊእ ምንም የብሉን ብረቶም ዝተመንጠሉ ኣብ ኣላማጣ 4 ነይሮም እዮም ምንም ካሊእ ግዛዕ ምዛዕ የብሎምን ኣብ ቤላ ብተመሳሳሊ መናእሰይ ላብ ሓዞ ተሰደዱ ተኣተየሉ ኩነታት እዩ ኣብ ኩሉ ከባቢ ኣብ መኮኒ ተመሳሳሊ ስለዚ ሕዚ ኣብ ዞባ ደቡብ ሓደ ብስነ ልቦና ክስኮን ብዛዕባ ፅባሕ ከይሓስብ ውዒሉ ለሓድረላ ኩነታት ጥራሕ ክሓስብ ካብ ልምዓት ወፃኢ ክኾን ጠቕላላ ተዳኺሙ ሰንሰኒሉ ደው ክብል ለግብር ስራሕ እዮም ዝሰርሑ ኣለዉ ኣብ ዞባ ደቡብ ትግራይ ማለት እዩ ብኩሉ ብልክዕ ኣሎም እቲ ፅቡቕነቱ ግን ዋላት ምስለኔ ኢሎም ነቐመጥዎ ይኹን ኣብ ታሕቲ ዘሎ ህዝቢ ሓድነቱ ብጣዕሚ እቲ ህዝቢ ናይቲ ህዝቢ ሓድነት ብጣዕሚ ስጡም ውዳበታቱ ሕዚ እውን ለቲ ባዕለይ ልመረፅኽዎ ባዕለይ እውን ዘውርዶ ብደንብ ክፍለጥ ልግብኦ ዘርኣይ ኣይጠፍአካ ንስኻ እውን ተጋሩ ኣይጠፍኦምን ኢለ ኢለ ሓስብ ሃፍቱ ልበሃል ታወት ንህኒ ኢሉ ኣይወፀይ ህዝቢ ዞባ ደቡብ ትግራይ ለሃፍቱ ባዕለይ ከደይዎ ባዕለይ ከውርዶ ባዕለይ ክመርፆም ልኽእል መራሕተይ ባዕለይ ክመርፅ ዕድል ይውሃበኒ ጥራሕ እዩ ዝበለ ልኾነ ጭቃ ሽም የብሉ ልኾነ ታወት የብሉ ህዝቢ ዞባ ደቡብ ትግራይ ስለዚ ዋና ዓቕሙ ድማ ኣብ ውሽጠ ባዕሉ እዩ እኒሆ ተወዲቡ ኩነታት እንትፍጠር እውን ብሓንሳ ኢልቃለስ ኣሎ ዘርኣይ ክሕዝዎም እንትፍትኑ መናእሰይ ብተወደበ መንገዲ እዮም ዘልቅቑ ዘለዉ ኣብ ኩሉ ከባብታት ማጨው ትርኢ ብጣዕሚ ልገርም ናይቲ ህዝቢ ናይ ዓበይቲ ዓዲ ናይቶም መናእሰይ ናይተን ደቂ ኣንስትዮ ልገርም ፅንዓት ካብ እንወፅእ ዘርኣይ ኣነ እኳ ካብ ልወፅእ ነሓሰ 19 ከባቢ እየ ወፅኤ ተወፃፀአይ ስለ ትፈልጦ እስኻ እውን እቶም ብፆት ብሓደ በረኻ ልውዕል ነበርኩ ብፆት ገሊኦም ቅቅድሚኦም እናኸድና ገሊኦም ድድሕሪኦም እናኸድና ገሊኦም ድማ ጎና ጎና ኸድና እዚ ማለት ተልእኾ ተዋሃሂብና ብሓደ ንጋደል ነበርና ሰባት ምዃንና ትፈልጥ ኢኻ ከይንወፅእ እንታይ ከም ዝገበሩ ብሰራዊት እውን ብጣዕሚ ይፍለጥ እዩ ሓደ ሓደ ግዜ ብጣዕሚ ክኾን እዩ ዘይትብሎ ነገር እዩ ዝፍፅም ዝሓይል እዚ ኣባና እውን ኣብቲ ህዝብና እውን ስለዝኾነ ሕዚ እውን ታ ዋና እንኮ መማረፂ እቲ ህዝቢ ሒዝዋ እኒሆ ተን ውዳበታቶ ኣጠናኺሩ ኣንጻር እዚ ሓይሊ ዝክልዓል ኣብ ዘርኣይ ልበፅሐት ኣብ ሃፍቱ ልበፅሐት ኣብ እገለ ልበሃል ልበፅሐት ኣብ ኩሎም ልበፅሐት ሓሲቡ ብሓባር ተወዲኡ ናይ ምክልኻል ስራሕቲ እዩ ዝሰርሕ ኣሎ ማለት እዩ ስለዚ በዚ መንገዲ እዚ እዩ ናይ ህዝቢ ዞባ ደቡብ ትግራይ ሕዚ ዳርጋ ኣብ ውዳበ ኣብ ተጠንቀቕ ነዚ ሓይሊ እዚ መልክዕ ከትሕዝ ልወሃቦ መልእኽትታት እናፈፀመ እዩ ዝርከብ ዘርኣይ ትፈልጦ ኢኻ ኣብ ግገሊኡ ተልእኾታት እናተውሃቦ ብጭቡጥ ካብቲ ንህቦ ተልእኾ ልላዕሊ እናፈፀመ ዘሎ ህዝቢ እዩ በዚ ምክንያት እዩ ቶም ልዕሊኡ ክበፅሕ ዝነበሩ ሓደጋታት ዝናቡ ልበሃል ናይ ዓዲግራት ዩኒቨርሲቲ መምህር ከይተረፈ ሕዚ ኣካል ጉዱእ ኮይኑ እዩ ንዑ ኣብ ሓደ መዘናግዕ ናይ ጆተኒ ደም ክፈስስ ክኢሉ እዩ ኣብ መኾኒ ተቐቲሉ ማለት እየ ስለዚ ብርክት ዝበሉ ሕዚ እውን ቶም ግፍዕታት ይቕፅሉ ምህላዎም ንምሕባር እዩ ዘርኣይ ፅቡቕ ኣብኣ ብጣዕሚ ብሓፀራ ክትገልፃ ዝደሊ ኣብ ዞባዊ ኣብ ደቡባዊ ዞባ ዝተወሰደ ስጉብቲ ያው ፍሉጥ ምንም ናብ ክትዕ ዝኣተ ኣይኮነ ህዝቢ ዞባ ብባዕለይ ክመሓደር ኣለኒ እዚ ድማ ሕገ መንግስታዊ መሰለይ ዝተቃለስኩሉ ዝተሰዋዕ ኩሉ እዩ እዚ መሰል እዚ ኣብ ደቡባዊ ዞባ ዘይሰርሕ ትሕር ኮይኑ ኣብ ዝኾነ ናይ ትግራይ ወረዳ ወይ ጣብያ ወይ ዞባ ክሰርሕ ኢልካ ኣይፅበን ዘይፍትሓዊ ኣሰራርሓ ኣብ ዝኾነ ክፋል ህዝቢ ትግራይ ኣብ ዝኾነ ናይ ክኸውን ከም ዝኽእል ፍሉጥ እዩ ናይ ህዝቢ ትግራይ ቃልሲ እዩ ናይ ዞባዊ ደዋ ዘይብሉ ሓድነት ናይ ህዝቢ ትግራይ ሓድነት ክህሉ ኣይኽእልን ንኸምኡ ኢቱ ኣብኡ ዝግበር ዘሎ ህዝቢ ትግራይ ክፈልጦና ህዝቢ ትግራይ
ናበይ ይኸይድ ከም ዘሎ ኩሉ ንኽርድኦ ብዝልኢቱ ካብ በዓል ዋናቱ ሓበሬታ ንምርካብ ንዓኻ ዓዲመካ ኣብኡ ግን ኣነ ብጣዕሚ ዝገርመኒ ክልተ ዘይናፃፃላ ነገራት ብኸመይ ከም ትርድኦ ንስኻ ክተብርህልና ዝደሊ እቲ ግዝያዊ ምምሕዳር ብጀነራል ታደሰ ወረደ ዝምራሕ ድዩ ኣብ ናይ ደቡባዊ ዞባ መፈንቅለ መንግስቲ ዝገብር ከም ዝተዓወተ ዝገልፅ ዘሎ ንሱ ዝመርሖ ወታደራዊ ትንኮሳ ዝግበር ዘሎ ወይስ ብቤት ፅሕፈት ሕወሓት ዝምራሕ እዩ? ኣየናይ ሓይሊ እዩ ምሳኻትኩም ብቐጥታ ኣብ ግጭት ዝኒሄ መን ዝመርሖ ሓይሊ ዝብል ዘርኣይ እዛ ሕቶ እዚኣ ለኣኻ እውን ለኣየ እውን ብጣዕሚ ቀላል ሕቶ እያ ብታደሰ ወረደ ልምራሕ ግዝያዊ ምምሕዳርን እዚ ጉጅለ እዚ ንሕዚ ኣፈላላይ የብሎምን ሓደ እዮም ክልቲኦም ፀላእቲ ህዝቢ ትግራይ እዮም ክልቲኦም ፀላእቲ ህዝቢ ዞባ ደቡብ ትግራይ እዮም በቃ ክልቲኦም በዞም ሓይልታት እዚኦም ምሽግጋር ክፍጠር እዩ ትግራይ ሓድነት ሓልያ ትኸድ እያ ኢልካ ምሕሳብ በፍጹም ለይሕሰብ እዩ ስለዚ ክልቲኦም ፈላሊኻ ይትረአይ ምስ ትግጥም ምስ ክልቲኡ ኢሎ ኣሎ ማለት እዩ ምናልባት ፍልይ ክብል ተኾይኑ እቲ ብታደሰ ወረደ ልምራሕ ግዝያዊ ምሕዳር ሕጋውነት ልመስል ነገር ኣለዎ ካብ ፌደራል መንግስቲ ወይ ካብ ብልፅግና ዝረኸቦ ስልጣን ኣሎ ካብዚ ወፃኢ ብባህሪን ብተግባርን ግን ሓደ እዮም ተልእኾ ካብቲ ቤት ፅሕፈት ልበሃል ካብቲ ናይ ምልክ ጉጅለ ዝበሃል ባዕሉ ዝጠፍአ ባዕሉ እዩ ዘጥፍአ ባይዘወይ እዚ ባዕሉ ዘጥፍአ ሓይሊ ብግዲ ክህሉ ተልእኾታት ካብቲ ቤት ፅሕፈት ይወፅእ ፈፃሚ ድማ እተብ ግዝያዊ ምምሕዳር ውሽጢ ተዋፊሩ እኒሆ ሓይሊ እዩ ዝኸውን ዘሎ ማለት እዩ ስለዚ ሓደ እዮም ብሓፂሩ ክልቲኦም ሕዚ ንህዝቢ ዞባ ደቡብ ትግራይ ይኹን ንህዝቢ ትግራይ ሓደ እዮም ኣፈላላይ የብሎምን ማለት እየ ብምንታይ እዮም ኣብዚ ሽርሒ ግን ኣለዎም ከም ተብዝሓለፈ እውን ኣብ ካሊእ ምግላፅ ዝሞከርኽዎ ነገር ነየ ግዝያዊ ምሕዳር ካብ ማእኸላይ መንግስቲ ወይ ካብ ፌደራል መንግስቲ ዝወሃቦ ተልእኾታት ክፍፅም ምስኡ እንትኸድ ኣንይዎም ልመፁ ሽርሕታት ኣለዉ እዮም እዚኣ ክገብር እየ እዚ ውድብ እዚ እዚ ሓይሊ እዚ ክዳኸም ክገብር እየ ምክንያቱ እዚ ሓይሊ እዚ እናሃለወ እዚ ጉጅለ እዚ እናሃለወ ኣብ ትግራይ ይኹን ኢትዮጵያ ሰላም ልምዓት ዴሞክራሲ በትልድለ መንገዲ ክኸድ ኢልካ ምሕሳብ ኣይከኣልን ኢንክሉዲንግ ከም ኢትዮጵያ እውን ሓደጋ እዩ ከም ሆርን ኣፍሪካ እውን ሓደጋ እዩ እዚ ሓይሊ እዚ ልምድኻም እየ ዝሰርሕ ኢሉ ኣሳይመንት ተቐቢሉ ይልመፅእ ግዝያዊ ምሕዳር ትግራይ ብፍላይ ታደሰ ማለት እዩ ብተግባር እንትመፅእ እውን ሃምቲ ንስኻ እውን ትርድኦ ዓለም ላፍቲ ቤት ፅሕፈት ብምምፃእ ላፍቲ ፕሬዚዳንት ቤት ፅሕፈት ብምምፃእ ምናልባት ካብ ሓውልቲ ሰማእታት ኣልዒሉ ናብ ደጀን ብምምፃእ ብኦቢሉ ክምስርቶ ተደለየ ኔትወርክን ጉጅለታትን ሃምሎ ኣለዉ ይፍለጡ እዮም እዚኣ ምስ ገበርና እቶም ዘይድለዩ ሰባት ብምልዓል ኢንክሉዲንግ ናይ ኣሳታፊ መበል 15 ጉባኤ ክንሰርሕ ኢና እዚ ድማ ልሳተፉ ከለ ሰራዊት እየ ልብለካ ኣለኹ ዘርኣይ ሰራዊት እውን ክሳተፉ ብምግባር ሓድሽ ናይ ምልክ ሓይሊ ክፈጥር እየ ዝብል ምንቅስቃስ ሒዙ ካብ ምንቅስቃስ ወፃኢ ክልቲኦም ምንም ፍልልይ ደየብሎም ምዃኖም ገልፀልካ ልደሊ ፍልልይ ተኮይነ እንተልገለፅኽዎን እዮን ዘርኣይ ብሓፂሩ እዎ ትኽክል ኣነ ኣብታ ናይ ዞባ ደቡብ ኣባኻትኩም ዝወስድዎ ስጉምቲ ማለት ክልቲኦም ሓይሊ ናይ ስልጣን ውድድር ታደሰ እውን ብናይ ባዕሉ መንገዲ ሕወሓት ንምቁፃር ድዩ ወይ ናይ ትግራይ ፖለቲካ ንምቁፃር ዝኸይድ ዘሎ ይመስለኒ ምክንያቱ ከም ቤት ፅሕፈት ሕወሓት እውን ኣብ ዝኾነ ጉዳይ ብጣዕሚ ልቦም ዘቕስሎም ዘሎ ሕጉሳት ኣይኮኑን ኣብዛ ናይ ዞባ ደቡብ ኣባኻትኩም ዝወስድዎ እርምጃ ማዕረ ዝኾኑ ዘለዉ ኣብ ካሊእ ኩነታት ግን ዝወዳደርሉ ንባዕሎም ኣለዉ ፅቡቅ ተረዲእና ኣሎ ካብኡ ግን ኣብዚ ለሙቕነ ወይ ኣብዚ ወርሓት እዚ ምስኻትኩም ወታደራዊ ትንኮሳ ንምግባር ስኢሉ ደመናኡ ፅቡቅ ኣይኮነን ሓደ ግዜ ሓይሊ የዋፍሩ ገለበለ ከምዝታት ዝበፅሐኩም ኣሎ ዶ ምናልባት ናብቲ ናይ ዓፋር ድንበር ሰጊርካ ትንኮሳ ብምግባር ማለት ምስ ካሊእ ክልል ተጢሒስካ ፌደራል መንግስቲ ጣልቃ ከኣቱ ግድን እዩ ምክንያቱ ኣብ መንጎ ክልላት ዝግበር ግጭት ናይ ፌደራል ስልጣን እዩ ዝኸውን ሰው ምክንያቱ ትግራይ ናብ ካልኦት ክልላት ዘሊላ ዝኾነ ስጉምቲ ክትወስድ ወይ ግጭት ክትፈጥር ብሕገ መንግስቲ ኣይከኣልን ግን ከምዚ ዓይነት ተሪኦታት ኣሎ እዚ ከይዱ ህዝቢ ራያ እውን ደቡባዊ ዞባ እውን ናይ ብፌደራል ሕገ መንግስቲ ዝተዋሃቦ ብቃልሲ ዝረኸቦ መሰል ዓርሰ ምሕደራ ናይ ምርግጋፅ እዚ ናይ ኩሉ ናይ ኢትዮጵያ ጉዳይ እውን ኣይኮንና ምስቱ ናይ ፌደራል ዘሎ ሕገ መንግስቲ ከኽብር ካሊእ
ድንበራት እናሰገርካ ትንኮሳ ምግባር እዚታት ከኽብር ምስ ናይ ፌደራል ሓይሊ ትፅበይዎ ነገር የለን ወይ ትዛረቦ የለን ማለት መሰልኩም ንምኽባር ኣብዚኣ ንሕና ፈንዳመንታል ሓሳብ ናይ ህዝቢ ትግራይ ጉዳይ ባዕሉ ህዝቢ ትግራይ እዩ ቤዚካሊ ክፈትሖ ህዝቢ ትግራይ ድማ ክፈትሖ ጀሚሩ ኣሎ ባህልቲ ንሕና ኣሎ ዝመስሎ ዝባኸነ ሓይሊ እዩ ሕዚ ናይ ኣፍሞት ፋሕጠርጠር ኢለካ ይደሎ እዚ ሓይሊ እዚ እምበር ንሕና ንውፃእ ኣብኡ ንሃሊ እዚ ሓይሊ እዚ ፖለቲካሊ ሙሉእ ብሙሉእ ስዑር እዩ ኣብ መላእ ትግራይ ናይዚ ሓይሊ እዚ ሓለዋ ኮይኑ እኒሆ እቲ ጠበንጃ ዝሓዘ ጥራሕ እዩ እዚ ህዝቢ ትግራይ ብሙሉእ ይርድኦ እዩ እቲ ጠበንጃ ዝሓዘ እውን እንተኾነ ብዝገርም መንገዲ እዚ ሓይሊ እዚ ንባዕሉ ጥራሕ ዘይኮነስ ነቶም ኣብ ትግራይ ለለው ትካላት ነፃነቶም ክሕልዩ ዝግብኦም ትካላት እውን ሃደሽደሽ ኣቢሉ ኣፍሪስዎም እንድዩ ኣብ ውሽጢ እዚ ጠበንጃ ዝሓዘ እውን ግን እንተኾነ እቲ ትፈልጦ ዓይነት ተቃውሞ ኣሎ እዩ ናይ መኸታ ሓይሊ ከይተረፈ እዩ ናተይ ሓይሊ እዩ ኣብ ውሽጢ ክሽጎጥ ኣብ ውሽጢ ክነብር ዝደለየት ናይ መኸታ ሓይሊ እውን ከይተረፈ እዩ ቁፅሪ ሓደ ናይ ህዝቢ ትግራይ ሽግር ቤዚካሊ ብዋዕሉ ብህዝቢ ትግራይ እዩ ዝፍታሕ ክፍታሕ ድማ እዩ ከይትጠራጠር ሕዚ ንሕና ብግዚያዊነት ኣብ በረኻ ኣለና ኣብ በረኻ እንትንህሉ ኣብ ውሽጢ ኣብ 14 ወረዳታት እውን ካብ ሪሶርስ ወፃኢ ኣብ ናይቲ ህዝቢ ሓድነት ፖለቲካዊ ኣተሓሳስባ መደባት ናይ ከምዚ ዓይነት ናይ ቃልሲ መደባት ብሙሉእ ብባዕልና ኢና ንመርሖ ኣለና ወላ ሓንቲ ልጎደለና ነገር የለይ ሳላ ህዝብና ሳላ ኡል ተወደበ ህዝቢ ሳላ ናይ ህዝቢ ኣጀንዳ ልሓዝና ሳላ ልወነነ ስለዚ ቁፅሪ ሓደ ብወታደር ቤዚካሊ ብወታደር ይልፍታሕ ኢልና በፍጹም ኣይንኣምንን እዚ ጉዳይ ዝልፍታሕ ብናይ ህዝቢ እምቢ ባህላይነት ይልፍታሕ ግን ንብል እዚ ጉዳይ ዝልፍታሕ ህዝቢ ክምችዮ እቲ ሓይሊ ኣብ ልዕሊ ህዝቢ ክነብር ኣብ ሕቐ ህዝቢ ክነብር ክምችዮ ብለይ ምግባር እዩ ልፍታሕ ባህልቲ ኢና ተገይርኮ እዩ ወድኻ እየ ለ50 ዓመት ናትካ እየ ካባኻ ልወፃእኹ እየ እዚ ሓይሊ እዚ እንተወፅኡ ወይ ካብ ደቡብ ወይ ካብ ማእኸል ወይ ካብ ምዕራብ ወይ ካብ ምብራቅ ኣብ ልዕሊኻ ክዕንድር ክጭፍጭፈካ ኢሉ ልዓልሎ እንዳበለ እዩ ህይወት ከናውሕ ዝሓስብ ኣሎ እዚ ለውጢ እዚ ህዝቢ ትግራይ ለውጢ ናይ ባዕለ እዩ ኢሉ ካብ እንግድዑ ከንጥሮ እዩ ዝግባእ ቁፅሪ ሓደ እዚ እዩ ጠበንጃ ነንባዕልና ብምውዳእ ንገብሮ ብጠበንጃ ንገብሮ ቃልሲ ተጋሩ ክንጎድል እቲ ቅድሚ ሕዚ ዝጎደልናዮ ከይኣኸለና ተጋሩ ክንጎድል ለግብር እዩ ንዕኡ ተጋሩ ጎደልና ኣይጎደልና መቐመጫኡ እስካዕ ልደልደለ ብዋናነት ኣብ ትግራይ ዘሎ ፀገም ብዋዕሉ ብትግራዋይ ልፍታሕ እየ ዝብል ዘለኹ እዚ ዋና መፍትሒ እውን እሱ ክኾን ልግባእ ባህለ ውፅኢታዊ ክኾን ቀፃልነት እንህዎ እዚ ለውጢ እዚ ምስተረጋገፀ ላብ ካሊእ ፀገም ከይነኣቱ ለግብር ድማ እዚ ለውጢ እዚ ብህዝቢ ብባዕሉ እንትውነን እንተሎ እዩ እቲ መርገፂና ማለት እዩ እዚ ሓይሊ እዚ ግን ሕዚ እውን ሃምቲ ዓንተ ወልወኽካ ብፖለቲካ ተሳዒሩ እዩ ዓጀብቲ ሰብ ጠበንጃ ጥራሕ እዩ ኣቕሚጡ እኒሆ እዞም ዓጀብቲ ሰብ ጠበንጃ እናለኣኸ ነዚ ናይ ለውጢ ሓይሊ ዝሽማሽም እናውፅአ ናይ ምጥፋእ ፕላናት ሒዙ ግን ሃምቲ ልበኻዮ ይንቀሳቀሰሎ እዩ በዚ መንገዲ እዚ እውን ሰባት ክቐትል ኸውን መናእሰይ ተጋሩ ኣብ ቲፒኤፍ ዘለው ሲኹን ኣብ ቲዲኤፍ ዘለው ክጠፍኡ ነንባዕልቶም ክቃተሉ ክገብር ይኸውን እዩ እዚኣ ብምግባር እውን ንእሽተይ ቀፃልነት ናይ ሂወት ተረጋግፀሉ ትኽእል ትኸውን እያ በፍጹም እዚ ግን ነዊሕ ልፀንሕ ኣይኮነን ስለዝኾነ እዞም ህሞ ዓይነት ምንቅስቃሳት ኣለው ኣብዚ ኣለላትኒ ሓሳብ ኣብ ውሽጢ ለለው ናይ ኣብ ሓይልታት ትግራይ ኣብ ውሽጢ ለለው ብፆት እዚ ኩነታት ዝግባእ ክርድእዎ ኣለዎም እየ ድብል ብልግባእ ክርድእዎ ኣለዎም ንናይ ባዕሉ መደላድል ክብል ልልእኾ ተልእኾ እሳቶም ድራር ሓዊ ክኾኑ እሞ ምኽንያቱ ለየብሎም ባይዘወይ ኣብቲ ናይ
لحلفه ናይ ፀረ ፅንተት ቃልስና ምክንያት ኮስ ስለ ዝነበረና እዩ ሕብረት ዝፈጠርና ኮስ ስለ ዝነበረና እዩ ህዝቢ ትግራይ እቲ ለምፆ ውፅኢት ከምፅእ ዝኸኣለ ሕዚ ኮዝ ኣብ ለየብሉ ኣጀንዳ ኣብ ለየብሎም ምናልባት እውን ህዝቢ ዞባ ደቡብ ትግራይ ካብ ቦትኡ ኣፈናቅለለይ ኣመራርሓ ዞባ ደቡብ ትግራይ ካብ ቦትኡ ኣፈናቅለለይ ዝብል መልእኽቲ ሒዙ ናብ ድፋዕ ክወፅእ ምስ ብፆቱ ክጋጨው ፈፂሙ ኣብዚ ዘመን እዚ ንዝመንእሰይ እዚ ለይምጥን ምዃኑ ተረወዲኡ ከምታ ልጀመር ኣብ ዝሓለፈ ዕጡቕ እውን ጀሚሩ ነይሩ እዩ ከምታ ልጀመር ኣብ ዝሓለፈ ደው ኢሉ ሓሲቡ ኣይግድን እዚ ክብል ክኽእል ኣለዎ ማለት እዩ ሶ ንሱ ግን ካሊእ መፍትሒ የብሉ ሓሳብ ስለ ዘየብሉ ክገብራ ዝኽእል እታ ዝተረፈት ጠበንጃኡ ወላዊሉ ኣንጻር ህዝቢ ትግራይ ኣንጻር ህዝቢ ኣንጻር ንሕና ማለት እዩ ኣንጻርቲ ኣብ ትካላዊ ሕቶን ህዝባዊ ዕላማን ሒዙ ኣብ በረኻታት ዘሎ ናይ ቲፒኤፍ ሓይሊ ሕዚ እውን ማለተይ ናይ ባዕሉ ትካላዊ ነፃነት ሕቶ ኣለዎ ናይ ህዝቢ ትካላት ድማ ነፃ ኮይነን ኣብ ትግራይ ኩሉ ልንቀሳቀሰሉ ኩልና ክከም ዓቕምና ንወፍረሉ ኩልና ድማ ጊደና ንዋፀሉን ካብኡ ንርብሐሉን ኩነታት ንፍጠር ኢሉ በረኻ ምስሊ ወፃ ሓይሊ ካብ ምግጫ ወፃ ካሊእ ዕላማ የብሉ እዎ እምበር እቲ ኣብቲ ናይ ኣብ ትግራይ ተፈጢሩ ዝኒሄ ፖለቲካ ኣፈላላይ ህዚ በቲ ናይ ሕወሓት ቤት ፅሕፈት መግለፂ ወሃቢ ቃል ቀባይ ዝብሎ መን ሽሙ ኣማኒኤል እዚ ሚካኤል ገለ ዝበሃል ማለት ናይ ሓደ ውድብ ዝኣክል ናይ ማእኸላይ ኮሚቴ ዶ ናይ ስራ አስፈጻሚ ኣኼባስ ብክሕደትን ጥልመትን ብዝብል ይወዲእዎ ግን እታ ሓንቲ ቁም ነገር ዝረኣኹላ ፖለቲካ ትግራይ ከባቢያውነት መሰረት ዝገበረ ክኸውን እቲ ናይ ክሕደትን ጥልመትን ሓይሊ ዓብይ ጉድኣት ኣብፅሒዩ ነይሩ ህዚ ግን ንዕኡ ስዒርና ናይ ህዝቢ ትግራይ ሓድነት ናብ ንቡር ክንምልሶ ክንሰርሕና ወይ ንምልሶ ኣለና ዝብል ነይሩ ብትክክል ኣብ መንጎ ግዝያዊ ምምሕዳር ትግራይ ጌታቸው ረዳ ዝመርሖ ኣብ ዝነበረሉ ግዜ ዝነበርኩም ሰባትን ዋላ ኣብቲ ናይ ማእኸላይ ኮሚቴ ሕወሓት ፕሮፌሰር ክንደያ ዝሓዘ ኣብቲ ናይ 14 ጉባኤን ኣይንሳተፍን ኢልኩም ክትወፁ ከለኹም ዝሮ መልክዑ ሒዙ እኒሄ ኣብ መንጎ ሓይሊ እዚ ኣብ መንጎ ሕወሓት ዝኒሄን ንስኻትኩምን ዝተፈጠረ ከባቢያውነት መሰረት ዝገበረ ፖለቲካ ትግራይ ንምርማድ ድዩ ነይሩ ከምቱ ብመግለፂኦም ዝገልፅዎ ኣለውስ ወይስ ብሓፂሩ እንታይ እዩ ነይሩ ምስጢሩ መን እቲ ንስኻትኩም ድኹም ከባቢያውነት ንሳቶም ደም ከባቢያውነት ብኸመይ ኢኻ ትገልፆ እዚ ሕራየ ዘርኣይ ተመጀመርያ ሓሳብ እንድውድብ ዝኣክል ምናምን መቸም ምስኻ ሚድያ ኢኻ ብጣዕሚ ትክክል እንተነኣሰ ክድመፅ ስለለሎ እዚ ሚድያ እዚ ከምኡ ኢልካ ምቕራብካ ብዙሕ ሽግር ኣለዎ ኢለ ይሓስብ ግን ውድብ እኮ የለ ሕዚ ውድብ ዝበሃል እኮ የለን ውድብ ስለለየለ ለዓየ ሚካኤልስ ይምፃእ እገለስ ይምፃእ ምንም ሰርፕራይዝ ኣይኮን ኮይ እቲ ራዘርታ የመላኸይቱ ንለዓይ እዚ ጉጅለ እዚ ኣበይ ብርኪ በፂሑ ሓምለሎ እዩ ለርእየካ ማለት እዩ በቃ ኣበይ ኣብ ቀልቀል በፂሑ ድንሆ ጉጅለ ምዃኑ ጥራሕ ኢለ ርእየኒ እዚ ጉጅለ እዚ ካብዚ ወፃኢ ኣብቶም ለቕረቦም ሓደ ዘርኣይ ብደንቢ ተኸታታሊ እንዲ ዝወፅእ ናይዚ ጉጅለ እዚ መግለፂ ተኸታታሊ ይወፅእ እዩ ናይሎም ኣዝዩ ልደኸመ እዩ ኣዝዩ ልደኸመ ለይድመፅ ዋላቶም ከድምፅዎ ልደልዩ እዚ ጉጅለ እዚ ወይ ሞት ዋላ ትግራይ ትጥፋእ ኢሎም ዝሓስቡ እንተኾኑ ኣየዳመፁ ወይ ለየዳመፅዎ ምክንያት ሓደ ለቲ ልነበረ ውሽጣዊ ኩነታት ልምጥን መግለፂ ኣይኮነን እቲ ውሽጢ ነበረ ካሊእ እዩ ንከታተሎ ስለዝነበርና ንሕና እውን እቲ ብመግለፂ ተዋሃበ ፍፁም ካሊእ እዩ ሓደ እዚ እዩ ካልኣይ ነቲ ውሽጢ ልነበረኸ ናይ ምግላፅ ዓቕሚ እንህዎ ድዩ እዚ ጉጅለ እዚ እውን ካሊእ እዩ ማለት እዩ እሱ እውን ካሊእ እዩ ክኸውን ኣይኽእልን ሶ ከምቲ ንረአናዮ ብናይ ክሕደት ጉጅለን ብሓድነት ንመልስ ኣለና ልብል ይወፅዩ ትክትዖም ግን ከምኡ ኣይነበረን ካሊእ እዩ
አንተ ወዝበልናዮ ኔትወርክ ኣብ ውሽጢ ኣትዩ እዩ ልሕምሰሎ ይሕምሰሎ ጥራሕ ኣይኮነን ኣብዚ ክብል ልደሊ ዋግኦም እዩ እውን ዋግኦም እዩ እውን ብዙሕ ኣብ መንጎ ዓለም ናይ ታደሰ ወረደ ዘሎን ኣብ መንጎ ደብረፅዮንና ፈትለ ዘሎን ኔትወርክ ማለት እዩ ምንም ጥርጥር የብሉ እዚ ምንም ጥርጥር የብሉ ባይዘ ወይ ግርም ኢሉ ካብዚ ሕዚ እውን ኣብዚ ሕዚ ልንሄናዮ ግዜ በፂሕና እውን እቲ ኳሊፋይ ዝተገበረሉ ባህሪስ ሒዞም እዮም ዝቕፅሉ ክሳብ ኣመልስያ እስካዕ ሞት ዝበሃል እስካዕ ግንዘት ይልበሃል እስካዕ ግንዘቶም እዮም ሒዞሞ ዝኸዱ ኣለዉ ማለት እዩ ስለዚ ሓደ እዚ እዩ እቲ ካልኣይ ኣብቲ መግለፅታት ናይቲ ወዲ እንድሕር ሰሚዕኻዮ እንትጅምር ያው ንሕና ኣብ ናይ ለውጢ ማዕበል ውስጥ ኣትና ትግራይ ለውጢ የለ እዩ ብሓቂ ሓቀኛ ለውጢ ኣብ ኣፍቲ ጉጅለ ስኮ ሪፎርም ንግበር ኮ ልብል ንሄ ክትልወጥ መጀመርያ እንከይወሰድካ ሪፎርም ክትገብር ኣይትኽእልን ዋላ ረእያ ሕዚ እውን እንታይ ደጊምዋ መሲልካ ተፎተየ ተፀልአ ሕዚ እውን ለሻግረካ ዝጉጅለ እዚ እዩ ኢሉ እሱ ቲፒኤልኤፍ ኢሉ ዝገልፆ ማለት እዩ ይብል እዚ ጉጅለ እዚ ለሻግር እንድሕር ኮይኑ ሪፎርም ድኣ እንታይ ኣድልይዎ ተፈለጠ ጉጅለ እኮ እዚ ጉጅለ እዚ እኮ ክቕይር ለይኽእል እዩ ማለት እዩ ካሊእ ሓይሊ መፅኡ ኣብ ትግራይ ኣብዚ ኣብ ምሽጋር ናይ ተጋሩ ምሽጋርስ ክሕግዘ ይኽእል እንተፎተየ ተፀልአ ይብለና ኣሎ ማለት እዩ ረአይ ካልኣይ ንፌደራል መንግስቲ ረአይ ኣብ ዝተፈላለየ መግለፂ ናይ ዝጉጅለታት ረእዮ ሕዚ ዝፀገበ ሃምዚ ቆልዓ ትፀግብሎማ ዝረጎደ እዩ ዝመስሎ መሰለኒ ዝረጎደ ሓይሊ ላጥረየ ምናምን እዩ ዝመስሎ ከምኡ እንትኾን እንታይ ይብል መሲልካ ሃምዚ ናይ ትማሊ ዓይነት መግለፂ ባይዘወይ እዚ ዓቕሊ ፅበት እዩ ደኣ ዝፀገበ መሲልዎም ሃምለ ይኮነ ርግፀኛ እየ ማለት እዩ ወወ ዝፀገቡ ኮይኖም ሃምለ ይስምዖም እውን ርግፀኛ እየ ሕዚ ማሲኖም እዮም ናይ ሞቶም ሞት እቲ ፅምዶ ንገብር ዘለዎ እኮ ምስ ፋኖን ምስ ኤርትራ ምስ ሻዕብያን ኮይ ፋኖን ሻዕብያን ሕዘበይ ብር ከለዉ ድማ ድፍለጥ እዩ ተገናኒዞም ብሓደ ንምጥፋእ ተደይ ኮይኑ ኣብ ናይ ህዝቢ ተቐባልንስ ወሎ ኣብ ዓቕሚ ውሽጣዊ ዓቕሞም ምስ ወሎ ትንሪኦ ኣለና እዩ ማለት እዩ ሰልሞተ እዩ ግን እንታይ ይብሎ ሕዚ መንግስቲ ኢትዮጵያ ምባሎም ፅዩ ሕዚ ዝዋዕሉ ወፅዩ ካብቲ ዓዲ ምዃን ዝዋዕሉ ወፅዩ ኣብቲ ፕሪቶርያ እንህዎ ኣግሪመንት ለወፅዩ መንግስቲ ኢትዮጵያ ይብል ሓደ ግዜ ባይዘወ ሃፍቱ ትግራይ እውን ግልፂ ክኾነሉ ዝግብኦ ማለት መብዛሕትኡ ግዜ ተጋሩ ክሪቲካል ነገራት ናይ ምርኣይ ፀገም ኣለና እንዲ ቅድሚ ሕጂ ውድብ ዋሕድ ንበሎ በቲ ዘሎ መግለፂ ከውፅእ ከሎ መንግስቲ ፌደራል እዩ ነይሩ ግቡእ ነይሩ ምክንያቱ ትግራይ ኣካል ናይ ኢትዮጵያ ስለ ዝኾነት መንግስቲ ፌደራል ኢኻ ትብል ሕዚ ግን ንመጀመርያ ግዜ ኣብ ታሪካ መንግስቲ ኢትዮጵያ እናበለ ይፅውዑ ነይሩ ናይ መግለፂ ናብዚ ዓብዪ ፖለቲካዊ ትርጉም ኣለዎ ማለት ትግራይ ካሊእ ሃገር ብምቁፃር ማለት እዩ ኢትዮጵያ ድማ ከም ካሊእ ሃገር ከም ናይ ጎረቤት ሃገር ብምቁፃርና ኣብዚ ክትብል እውን ይደልየካ ፅቡቅ ብጣዕሚ ትኽክል እሱ ጥራሕ ከይመስለካ ዘርኣይ ሓደ ግዜ እንታይ ይብሉ ኣብታ ዝሓለፈት መግለፂ እንድሕር ሪኢኻዮም ዝተኸበሩ ጠቅላይ ሚኒስትር ኢሎም እዮም ኣብታ ዝሓለፈት ድማ ከለድ ዝተኸበሩ እዮም ዝውስኹ እንትደልዩ ማለት እዩ ሕዚ ግን መንግስቲ ኢትዮጵያ ኢሎም መንግስቲ ኢትዮጵያ ኢልን ቶታሊ መን እዮም ዞም ብስሩ ዓቕሞም ሪል ፋክት ኣብ መሬት እንሆ ፋክትስ የለልይዎ ድዮም ወይስ ብለይተ ገርሐ ስምዒት እዮም እና ብናይ ጉጅላውን ውልቃውን ድሌት እዮም ዝመርሕዎ ኣለዉ ልብል ሲሉ ብጣዕሚ ግልፂ እዩ ዝኾነሉ ኻዚ ማለት እዩ ወኻሊእ እውን ቀፂሉ እዩ ዘርኣይ እዚ ጥራሕ ከይመስለካ እንታይ ኢሎም መሲልካ ሕወሓት እንድሕር ሕጋዊ ሰውነት ዘይረኸበ ትብለ ምርጫ ኣብ ትግራይ ክካየድ ኣይኽእልን ኢሉ ኣብ 2013 ምርጫ እንትነካይድ ትዝክር ኢኻ ስቲል ኣነ ይኣምነሉ እየሱ ስቲል እየ ዝኣምነሉ በቃ ሕዚ ስለ ዝኾነ ልድሕሪት ኣይብልን ሽዑ ታይና ኢልና መሲልካ መረፃ ናይ ህዝቢ ሉዓላዊ ስልጣን እዩ ሉዓላውነት ማለት ድማ ቦርደር ማለት ጥራሕ ኣይኮነ ባይዘወይ ናይ ምውሳን ስልጣን እውን እዩ ሉዓላውነት ዝሓውስ ህዝቢስ ክውስን ኣለዎ እዚ ድማ ኣብ ሕገ መንግስቲ ኣብ 5 ዓመት ሓደ ግዜ መረፃ ደንጊጎ ኣሎ ዘርፎር ሽዑ እንታይ ንብል ነርና ኣብይ ልህቦ ዝኸልኦ ይኮነ ንብል ነርና ማለት እዩ ሓቂ ኢለ ይሓስብ ናይ ሊደርሺፕ ኤንድ ጉድ ጋቨርነንስ ተምሃራ እየ ናይ ሕገ መንግስቲ እውን ተምሃራ እየ ልክዕ እዩ ኢለ እየ ድኣምን እዚ ዋላ ሕዚ እውን ማለት እየ
ሕዝኸ ናይ መረፃ መሰል ናይ እትሰም ሕወሓት ልብልዎ ጉጅለ መሰል ገይሮም ይዕርፍ ተረዲኻ ስምረት ይሃሉ ኣይሃሉ ምርጫ ምግባር ናይ ስምረት ናይ ምውድዳር መሰል ኣለዋ ህዝቢ ትግራይ ድማ ናይ ምምራፅ መሰሉ ኢንሄረንት መሰል እዩ ኢንሄረንት እዩ ልልደልዮ ክመርፅ ማለት እዩ ስለዚ ኣነ ተዘይ ሃልያ ኢሉ ሎም ድማ ሉክ ላበይ ጦርነት ኣብናኣት የለና ራእይ ግልፂ እዩ ኣነ ተዘይ ሃልየ መረፃ ኣብ ትግራይ ፈፂሙ ኣይካየድን ኢሉ ምእዋጅ ጀሚሩ ማለት እዩ ሃይፍልያ ንህዋ እዚኣ ፕራይም ሚኒስትር ኣብይ ኣብ 2013 ካብ ልወልዋ ታይ ትፍለይ ነገር ኣለዋ እዚኣ ታይ ትፍለይ ነገር ኣለዋ ዘሴም ድማ ናይ ሕወሓት ሕጋዊ ሰብነት ላሰና ባዕሉ ትጉጅለ እዩ ማእኸላይ ኮሚቴ ናይ መበል 13 ጉባኤ ውፅኢት ሕወሓት ኣብ ፕሮሲጀር ኣብ ሕጋዊ ኣብ ምርጫ ቦርድ ኣብ ግዛዕ ብሕጊ ናይ ሕወሓት ህልውና ክነረጋገፅ ኣይግባእን ሕዚ ፖለቲካ ብፖለቲካል ዲያሎግ ክፍታሕ ዝግባእ ናይ ሕወሓት ሃለዋት ኢልና ማሽዑ ወሲና ዘራይ ለኻልኣየ ልነግሮ ኣለኹ ሃመይህም ለጭበርብርዎ ኣለዉ እዩ ክሊር ክኾነሉ እምበር መንማ ወሲዱ ሓነቓ ደብረፅዮን ክላሰር ሒዙ ሕወሓት ናብ ምርጫ ቦርድ ኣእትይዋ ክሊር ኮ እዩ ምርጫ ቦርድን ፌደራል መንግስትን ድማ ልኡል ምችሕ ሕጊ ኣውፅኦም ታገይሮማ ተሓኒቓ ሕወሓት እታ ሕወሓት ልውለኽዋ ኣነ እታ ንፈልጣ ሕወሓት እያ ዝጉጅለ እዚ ኾነ ኣነ ድፅውዖ ሓኒቑ ኣብ ክላሰር ሒዝዋ ኸይዱ ኣብ ክላሰር ድማ እታ ኣብ ዓመፅ ልነበረ ህዝብን ውድብን ልምስረቱላ ሕጊ ማእኸል ገይሩ ድማ ብክላሰሩ ድማ ሰርቲፊኬት ሒዙ መፁ የልብለካ ኣለኹ ሕዚ ሰብ ናይ ምርጫ ቦርድ እንታይ ሞ ዘይገበረ ዳ መልሲ ሃበኒ ኮ ተባሂሉ ኮይ ዘርኣይ ትዝክር ኢኻ ኣብ ፕሪቶርያ ንሕና እንታይ ማለትና መሲድካ ፖለቲካል ዲያሎግ ማለትና ኣብ ፕሪቶርያ ዝፈረምና ንሕና ስለልኾና ላብ ካሊእ ፕሮሲጀር ኣይንእተዎ ላብ ካሊእ ምምሕዳራዊ መፍትሒ ኣይንድለይ ምምሕዳራዊ መፍትሒ ይኾነ የለልዮ እዚ ዲያሎግ ይለልዮ ኢልና ሓንቲ ታይ ሪኮግናይዝ ገይርና መሲድካ ኣብ ፕሪቶርያ ንሕና ኢና ዝፈረምና ሽዑ ለውፃናዮ እውን ትዝክር ኢኻ ከመይ ዝበለ ዕግርግር ሃምል ነበረና እንታይ እዩ ዝብል ክፍለጥ ዝግብኦ ይብል ናይ ሕወሓት መግለፂ ናይ ትሽዑ ክፍለጥ ዝግብኦ ኣብ ፕሪቶርያ ዝፈረመ ኣካል ሕወሓት ኣይኮነን መንግስቲ ትግራይ እዩ ናይ መንግስቲ ትግራይ ልኡኻት እዮም ኢልና ኢና ሽዑ እውን ተኻቲዕና ኢና ድማ ሓደጋ ኢና ንኣተ የለና ንብል ንምንታይ መሲድካ ሃምኡ ልበልናዮ ልብለኽካ ኸሊ ኣነ ስለልነበርኩሉ እዩ ንምንታይ መሲድካ ሃምኡ ልበልናዮ መንግስቲ ካፍርስ እዩ ኢልና ስለልጠርጠርና እዩ እታ ናይ መንግስትነት ወንበር ትጠፍእ እያ ቢኮዝ ምርጫ እዩ እዚ ሰብ እዚ ምርጫ እዩ ልቃወምሎ እዚ ናይ ፌደራል ሓይሊ ኣብይ ናይ ምርጫ ውፅኢት ድማ ቤት ምኽሪ እዩ ቤት ምኽሪ ኣፍሪስዎ ኣሎ ቤት ምኽሪ ኣፍሪሱሎ ማለት ድማ መንግስቲ ፈሪሱ ኣሎ ማለት እዩ መንግስቲ ትግራይ ዛ ወንበር ናተነቓነቐት እያ ነበረት ናይ ሽዑ መርአይና ሽዑ ሒዝና ኢና ሕወሓት ለጥፋእና እያ እየ ልብለካ ኣለኹ ካብኡ ኸ እንታይ ገይሩ ኣብታ መግለፂታ ማለት እየ ካብኡ ኸ እንታይ ገይሩ እቲ ማእኸላይ ኮሚቴ ካብ ዝወሰኖ ወፃኢ ብክላሰር ኸይዱ ብክላሰር ሓኒቑዋ መፅኡ ከምዚ ልልኾነት ውድብ እንድሕር ለይመለስኻያ ብምምሕዳራዊ መንገዲ ተዘይመሊስኻያ ምርጫ ይካየድ እንዳበለ ለዋፀ ኮይ ምሕፈር ኮይ ኣነ ተዘይሃልየስ ትግራይ ልቕድሚት ኣይትኸዲ መዋፅኦ ኸ ኣነ ጥራሕ እየ ኮ ኢሉለና ኣለኮ ስለዚ እዚ መግለፂ እዚ ሃምቲ ልወኽካ መግለፂ ክህብ ዓቕሚ ለሎ ትካል እውን ኣይኮነን ከም ሰብ እውን ሃምቲ ልረአኻዮ ንውር መግለፂ እውን ኣይኮነን እዚ ህዝቢ ትግራይ ድማ ነቂሑ እዩ ኸዚ ፈሊጡ እዩ ምንም እሳቶም ክነውሑ ክእሉ እዮም ህዝቢ ትግራይ ግን ፈሊጡ እዩ ሞ ኣነ ብዚአ ልርእዮ ዘራይ እዎ ግን ኣብኣ ሓንቲ ዘይትከሓድ ነጥበላ መን ኢኹም ኢኹም ዝለዓለ ከባብያውነት ፖለቲካ ትግራይ ተትሕዝዎ ዘለኹም ካብ ክልቲኹም ጉጅለ ናይ ባዕልኹም መመላኽት ኣለኩም ዝሮ ዝሮ ትግራይ ናይ ትግራይ ፖለቲካ ካብቲ ፖለቲካዊ ስነ ሓሳብ ወፂኡ ናይ ከባብያውነት መልክዕ ንሓዘ ይመፅእ ምህላውን ንሳቶም እውን እቶም ናይ እንዳ ሕወሓት ጉጅለ ትብሎም ዘለኻ በቲ ናይ ቃል ኣቀባዮም ገይሮም ዘምፅዎ በቃ ንሳያት ከባብያውነት እያ ትብል ሶ ከባብያውነት መልክዕ ናይ ትግራይ ፖለቲካ ሒዙ ማለት እቲ ማሕበረሰብ ብልሂቃን እዩ ዝምራሕ
ልሂቃኑ ዝበልዎ ትሕር ዝሰምዕ ኮይኑ ኣብ ባይታ ዘሎ እውን ከባቢያዊነት መልክዕ ሒዙ ንበል ናታትኩም ቃልሲ ብፍላይ ስምረት ዝመርሖ ፖለቲካዊ ቃልሲ ትውዳበ ብምርጫ ይኹን ብዝኾነ መልክዕ ኣሸኒፉ ናይ ትግራይ ፖለቲካ ስልጣን እንተዝቆፃፀር እዚ መልክዕ ሒዙ ዘሎ ነቓዕ ሒዙ ዘሎ ናይ ትግራይ ፖለቲካ ከባቢያውነት ሒዙ ዘሎ ብኸመይ ክትኣልይዎ ኢኹም ኣየሸግረኩም ዶ ዝብል ግምት ኣለኒ ካልኣይ ኣብኣ ክትምልሳ ብሓፂራ ዝደሊ ግን ንስኻትኩም ዲኹም ዝለዓለ ከባቢያውነት ፖለቲካዊ ከባቢያውነት ትወስዱ ወይስ ንሳቶም እዮም ዝብል ግን ህዝቢ ትግራይ ክፈልጦ ኣለዎ ኣብ መንጎኣ ግን ናይ ትግራይ ፖለቲካ ኣጀንዳ ኩላ ተረሲዓ ኣብ ክልቲአን ስለ ዘለዋ ማለት እዩ ኣብኡ ዘለካ ርድኢት ግርም ኣብዚ ዓወት ክነኻለኒ ኣብ ትግራይ ሕዚ ከባቢያውነት ናይ ሓድነት ሽግር ኣሎ ዶ የለን ዝብል ብዘይ ምጥርጣር ሕዚ እቲ ሓድነት ኣብ ሓደጋ ወዲቑ ኣሎ ምናልባት ኣብታ ናይ ስምረት ድሓር ክነግረካ ክእለ እንድሕረ ልዒልካ ኣለየ ምስኣ እውን ክሓውሳ ክእለ እንታይ እዩ ትነሓስቦ ኣለና ንሕና ዝብል ማለት እዩ ከባቢያውነት እውን ኣካል እዚ እዩ ከባቢያውነት ግን ስምረት ኣይኮነን ናይ ለኣብነት ሕዚ ዞባ ደቡብ ከም ሓደ ናይ ከባቢያውነት መግለፂ ገይሮም ዝወስድዎ እቲ ሕዚ ንገብሮ ኣለና ቃልሲ መበገሲኡ እናፈለጡ እዮም ከባቢያዊ እዩ ዝብልዎ ማለት እዩ ሓደ ክነቕፍዎ ዝደልዩ እሱ እዩ ከባቢያዊ ማለት ዓርሰ ምሕደራ ማለት ድዩ ከባቢያዊ ማለት ናይ ህዝቢ ሉዓላውነት ይከበር ህዝቢ ብዝመረፆ እዩ ክመሓደር ዝግብኦ ህዝቢ ዘይመረፆ መሪሕነት ኣብ ልዕሊኡ ክድዕነና ይግባእ ድዩ ከባቢያውነት ልመን እያ ከዚኣ ከባቢያውነት ትኾን ፅቡቅ ልመን ለዓድዋ ድያ لشرى ديا لأكسوم ديا لرايا ديا ويس لندرتا لتنبين لعقامة يا لمنيا أب كل كبابي إكسرسايز كجبر اللو أنت مثل عرس محدراو كبابي أو محدراو بوعلو بالمورط كخون اللو بالمورط تقارو كخون اللو يا فتسي ما زي كبابي أو أيكونتن كبابي أو ما نعاي ناتي تول أخو كفتسم يخليو لبهال والكسب يخون تيم لا حدا كبابي مدعناني كباب دبهال فيرون يخون يسو تحاون يكونن ورع ملاش حزكو أبز قرباكو بسرو لحفركوي تريو ملخاتهم نعتاتهم قالا قبايا تهام هلولو تريو لها عادوا تتنقق لخون حدا كفال كباب كل على الخايلو البروباغندا مصيخاس أيدي كباب ياو مالت أيدي كباب ياو مالت وحزب تقرأي بدن بإكريو دقبا فورزات ماتر كريو إلقبا سلازي ملك كبابياونت أتحيزهم اللو خالي مواصو سلدي يولهم مواصو يولهم يحيزي أبايهم خيدهم كشقطو تقرأي همتنا يقدم كافتهم زمن مسافن تلالعلي كافافيلو كقمت ناي ناشنال يونيتي ناي بهراو حدنت قداي أبحثو وشتي أعطيله حيل زيو وزرعي تريو كلها تكالاتنا كو ناي وعلكو إيك قورن عنتو نقيركاكو تكالات راس نص أكخونا لقبئنا ناي تقرأي ناي تصد حيل كواس ناعتا يخالي ولا كوي بقى ناخالي استخونا يتغلي نحزو تقرأي أيخون خايس خاناتا إيغا لبلا كوي سلازي كبابياونت خالي مواصو ونيولي أبايك شقوط إذا حيل زي حزب تقرأي كفولتو لقبا انت نحناقن أجندانا أجندا حزب تقرأي إيو كم تزوال خايو سمرت لمن تأيو سمرت هما يخم تقال سوى لزدبل لقدم نشتي ناي سمرت اندعي دحاروي تلعل اللي تليخوين خا تأيو تتحساس بانا قوي اللي بقى سيد بالزرعي سمرت براغماتيك لخونه ليبرال ديموكراتيك تحساس وحيزو يتلعلو نيو ازيا تاي مالتي ازيا رأيا ازيا نحنا على ما وخنتات لنا على ما وخنتاتنا تريق الله خائخ على ما وخنتاتنا ازي بچبوط ز عالم حدا حيال عزازي ليه بالله لا خونتي اتخدلا حدا حيال عزازي اذا مالت بتفلالو سكولارز انت دليوم بولار لولو تدليوم عمدتات كذا عم زعلولو مالتي
እዘን ዓምድታት እዛተኑ ግን ቀደም እንታይ ነይሩ መእዘዚኡ ሓደ ጥንክር ዝበለ ሓይሊ ስለ ዝኾነ ጥንኩራት እዛ ዓለም ሚዛን ተትሕዘሉ ዋላ ፀረ ዲሞክራሲ ዝኾና ትካላት ለኣየ ሕዚ ዩኤን ሞዴል ናይ ፀረ ዲሞክራሲ እዩ ኣብኡ ክግምግም ደልየ ይኹን ኾይ ሞዴል ዋላ ዩኤን እውን ግን ሓይለው ዝነበረሉ ናይተን ሓያላት ቅኒት ሒዙ ንቀሳቀስ ኣብ ዝነበረሉ ግዜ ዓለም ሚዛና ብኡ ትሕሊ ነይራ ዋላ ብሓይሊ እየ ዝብለካ ኣለኹ ሕዚ እንታይ ትኾነላ መሲልካ እዘን ፖላርስ ዛተኑ እዘን በቲን ዘለዋ ሓይሊ ክንፈጥር ኢና ልብል ኣለዋ ሓይልታት ዛተኑ ገና ሓደ ኣይተቆናጠጣ ያፍቲ ሓይሊ ገና እየን ኣይገዝኦይ እቲ ድማ ዳኺሞን እንሄዋ ዋና ገዛዕ ድማ ዳኺሞን እንሄዋ ኣብ ሽግግር እየን እንሄዋ ሕዚ ልናናዮ ኩነታት ኣብ ሽግግር ለይፈለየሉ ግዜ ሉክ ለይፈለየሉ ግዜ እዩ ነምበር 1 ዋላ ለይፈለየሉ ግዜ ይኹን ዳኣ እንታይ እኒሆ መሲልካ ሕድሕደን ግን ናይ ምጥፍፋእ ጥራሕ ተይኮነስ ይደላለያ ለየን ረሃየን ተዓለም ረእያ ይጠፋፍኣ ጥራሕ ይኾነይ ይደላለያ ለየን ለኣብነት ክልተአን ንውሰደን ኣሜሪካስ እዛ ምዕራብ ኣውሮፓስ ለለዋ ከባብታት ብሓደ ወሲድካ ናይ ራሽያ ናይ ቻይና ናይ ሳውዝ ኮርያ ብኻሊእ ወሲድካ ረእየን እዚአን ሞጎት እንሄዋ ኣብ ሞጎት ይሞገት ኣለዋ እየን ኣነ ክቅድም ይሞገት ኣለዋ እየን እቲ ቀዲሙ ዝነበረ ሓይሊ ለ ኣሕሊፉ ድለይ ምሃብ ይሟገተሎ እዩ እንታይ ይኾን ሎ መሲልካ ሕዚ ኣብ ሽግግር ኣሎ ማቹርድ ዝኾነ ሓይሊ ሚዛን የብላይ ዓለም እንደገን ዋላ ብፀረ ዲሞክራሲ ለተኾነ ሚዛን ለትሕዛ ትካላት ሕዚ የብላይ ዓለም ራይ ሶ ዓለም ባዕላ ሕዝስ በተን ቅድም ዝገለፅክዎን ፕረሚስስ ዓለም ባዕላ ሕዚ ፕራግማቲክ እያ ይደላለያ ኣለዋ ምጥፍፋእ ጥራሕ ኣይኮነ ኢሉ ክካውን ረእይ እንታይ እየ ልኸደ ኣለኹ እታ ናይ ዓለማዊ ኩነታት ልዚ ንሕና ሒዝናዮ ንሄና ተሓሳስባ ከመይ እያ ትቕበሎ ልብል ዲዳክት ክገብረልካ ስለ ዘለኹ እዩ ሕዚ ከም ልደላለያ ሌትሰይ ክልተአን ተን ሕዚ ኣብ ቻይና ኤንድ ኣሜሪካ ኣብ ክልተአን ኒሆም እትእስሳር ረአዩ ሕዚ ኢትስ ናት ቢካዝ ኦፍ ናይ ቻይና ትሪሊየንስ ኦፍ ዶላርስ ኣብ ኣሜሪካ ስለ ልንሆ ጥራሕ ኣይኮነይ ወይ በቲ ሓደ ገፅ ጥራሕ ኣይኮነይ እንታይ እኒሆ መሲልካ ሕዚ ቻይና ኣብዚ ቀረባ እውን ከይደ ርአያ ስለ ዝነበርኹ ብክልቲኡ መንገዲ ትሰርሐላ ላብዚ ውድድር ዝክተኣቲ ብክልቲኡ ሓደ ፕሮዳክሽን ኣብ ምህርቲ ኣብ ኣይተም ፕሮዳክሽን ኣብ ኣቕሓ ማለት እዩ ካልኣይ ኣብ ምንታይ ትሰርሕ ተየበለቲ ረያ ቶም ቻይኒዝ ብዙሕ ግዜ እንታይ እዮም ድብሉ መሲልካ ምዕባለና ካብና ባዕልና ባህሊ ኢድ ምንጭው እዮም ድብሉ ካብ ውሽጣዊ መንነትና ኢድ ምንጭው ወሃልቲ እዮም ንሳቶም ኤግዛክትሊ እዮም ድብሉ ማለት እዩ ሕዚ እሱ እንታይ ይገብሩ ኣለዉ በይኖም ክነብሩ ለይኽእሉሉ ኩነታት ምስ ይርዩ ምስ ምህላዎም ግን ልዕልነት ክፈጥሩ ይሰርሑ ኣለዉ ኣብ ክልቲኡ ከምቲ ሓንቲ ወደኽካ ኣብ ኣይተም ኣብ ፕሮዳክሽን ማለት ኢኖቬሽን ማለት እዩ ምህዞ ማለት እዩ ኣብኡ ፕላስ ኣብ ኣርቲፊሻል ኢንተለጀንስ ይሰርሑ ኣብ ኤኣይ ይሰርሑ ኣሜሪካን ስፔሻሊ ቶም ምዕራብ ኣውሮፓ ከባብታት ድማ ምህርቲ የብሎም እየ ይብል ግን ኣብ ኣርቲፊሻል ኢንተለጀንስ ሞር ትኩረት ገይሮም ዓለም በዚ ጌርና ኢና ንሕዛ ይብሉ ምስ ካልኦት እውን ምስቶም ብድሕሪኦም ንሄው ማለት እዩ እዚ ንሕድሕዶም ሓጋገዙ ይገብር ረዮ ባዕሉ ካልኣይ ዋላ ብሂማኒታርያን ውሰድ ብሂማኒታርያን ቻይና ሕዚ ላብ ዓለም ካምፕ ትገብረላ ሲቲዝን ረእዮ ስኢላ ሓንቲ ኣብነት እሞ ክነግረካ ሲንጋፖር ኣብ ጂዲፒ ኤንድ ፐር ካፒታላ ናይ ሲንጋፖር ብጣዕሚ ዝገርም እዩ ኩልና ንፈልጦ ኢና ኣብ ሲንጋፖርማ መን መሲልካ ዋላ ብበዝሒ ህዝቢ ቻይኒዝን ኢንዲያን ብበዝሒ እንህዋ ኣብ ሲንጋፖር እስናት ቁፅሪ ጥራሕ ይኮነ ይብለካ ከለ ኣብቲ ኢኮኖሚ ድንህዎም ኮንትሪቢሽን ብጣዕሚ ዓብይ ኢና ዛቶም ብጣዕሚ ዓብይ ሓደ ነገር እዚ እዩ ይደላለዩ እዮም ድብለካ እዚ እዩ ማለት እዩ ሶ እንታይ ይኾነሎ ማለት እዩ እንታይ ይኾነሎ እዚ ባህሪ ዝበዕሉ ንሕና ኣብዚ ከምዚ ዓይነት ዓለም ክንኣቱ ፕራግማቲክ ንኾን ኢለ ገድደካ ማለት እዩ ፕራግማቲክ ማለት ዘርኣይ ብዙሕ ትንተና ክገብረሉ ደልየ ይኾን ኾይ ግን ሓደ ፕሮግሬሲቭ እዩ ማለት ማዕባላይ ማለት እዩ ካልኣይ ኮንቴክስት ማለት እዩ ላብ ትግራይና ለመእንተ ንመፅእ ኤነጌን ሆርን ኦፍ ኣፍሪካ እውን ትሪኢ ኣለኻ ማለት እዩ ሕዚ ሆርን ኦፍ ኣፍሪካ እውን ትሪኢ ኣለኻ ማለት እዩ ሕዚ ናይ ኢንዶ ፓሲፊክ ኩነታት ዳርጋ ላብ ቀይሕ ባሕሪ ዝሰግረሉ ቀይሕ ባሕሪ ድማ ናይ ትሬድ ጥራሕ ለይኮነስ
ናይ ሚሊተሪ ኤንድ ሴኩሪቲ ኢሹ ልገነነሉ ኩነታት ከም ድንሆ ትርኢ ኢላ ናይ ኢራኒ ናይ እስራኤል ህልውናስ ላብ ቀይሕ ባሕሪ ልቀረበሉ ኩነታት ኢኻ ትርኢ ሕዚ ማለት እዩ ሶ ኣብዚ ጉዳይ እዚ ኣዕራበን ስበለን እዘን ሕዚ ልብለካ ኣለኹ ናይ ክልቲአን ኣሰላልፋታት ወሲድካ እንታይ ይኾን ኣሎ ወሲድካ ልምዕብል ሓይሊ ኣሎ ማለት እዩ ካብዚ ልምዕብል ሓይሊ እዚ ተጠቃሚ ትኾን ከባብና ድማ ፓርቲኩላርሊ በዚ ምክንያት ሴንሲቲቭ ይኾን ኣሎ ብጣዕሚ ለይግመት ይኾን ኣሎ ማለት እዩ ንምግማቱ ብጣዕሚ ለፀግም ይኾን ኣሎ ማለት እዩ ካብ ትሬድ ላብ ሴኩሪቲ ተሸጋጊሩ እንሆ ማለት እዩ ኣብዚ ከምዚ ዓይነት ኩነታት ትግራይ ወሲድካ ልዕልነት ማለት ልሕሸ ተጠላቢት ኮይና ትወፀሉ ኣተሓሳስባ ኢኻ ተምፅእ ማለት እዩ ራእዮ ከም ማለት እዩ ናይ ቀርኒ ኣፍሪካ ወሲድካ ማለት ጅቡቲ ሶማልያ ኤርትራ ኢትዮጵያ ፓርቲኩላርሊ ወሲድካ እንህውን ምንቅስቃስ እቲ ንሪኦ ኣለና እዩ ኣብኡ ክትንትና ይደሊ እቲ ንሪኦ ኣለና እዩ ብጣዕሚ ቮላታይል እዩ ብጣዕሚ ቮላታይል እዩ ከይድ ኢልካ ላብ ልግብፂ ሱዳን ተኣቲት ኣለካ ድማ ትልንህዎ ትርጉም ዕብይ ዝበለ ኢሉ ይኾን ኣሎ ማለት እዩ ሶ ኣብ ትግራይ ፕራግማቲክ ዝኾነ ግን ድማ ሊበራል ኣተሓሳስባ ምኽታልና ብጣዕሚ ኢምፖርታንስ እዩ ለትግራይ ፓርቲኩላርሊ ክነግረካ እዚ ከመይ ከም ንፈትሖ ከመይ ከም ትፈትሕዎ ትብላ ኣብ ትግራይ እንታይ መሲልካ ሕዚ ናይ ትግራይ ሽግር ሕዚ ኣነ ይስኻይ ቅድሚ ምፍጣርና ኣሎ ክኾን ይኽእል እየ ድብል ዘርኣይ እዚ ሕዚ ናይ ህልውና ሽግር ኢድ እንህዋ ትግራይ ይብለካ በቃ ኣብቶም ቅድመና ድነበሩ ለና ህልውና ሽግር ከዚ ለና ህልውና ሽግር ስለዚ ብካሊእ ኣበሃህላ ናይ ሕዚ ወለዶ ናይ ህልውና ተደራራቢ ሽግር ኣብ ድንህዋ ትግራይ ውሽጢ ኢድ እንሆ ማለት እዩ ናይ ባዕሉ ጥራሕ ለይኮነስ ናይቲ ሕሉፍ ኣሳይመንት እውን ክኸፍል ልግደድ ወለዶ ኢድ እንሆ ማለት እዩ ዘርኣይ እዚኣ ድማ ፖለቲካሊ ክልተ እሹ ጥራሕ ወሲደ ክነግረካ ናሽናል አይደንቲቲ እና ናሽናል ዩኒቲ ክልቲአን ወሲድና እዞም ኤዥያን ካንትሪስ ማ ላብዚ ከምዚ ዓይነት ናይ ስልጣነ ማዕበል ዝኣተየሉ ሓደ 6-7 ዴቨሎፕመንታል ኢኮኖሚስትስ ዝኣምኑለን ክራይቴርያ እንህባ እታ ሓንቲ ዓባይ ዋና ግን ናሽናሊዝም እዮም ድብሉ ናሽናሊዝም ኣብ ትግራይ ሕዚ ናሽናል አይደንቲቲና ማለት ባህልና ቋንቋና ክዳና ሴት ኣፕና ጠቕላላ ማለትና እዩ እዚ ለንርብሾ ኣለና ከዚ ኣብ ሕሉፍ ዝፀንሐናለስ ሕዚ ትረብሽ እንሆ ብተዓንተዎ ከባቢያውነት ልበኻዮ ዘርኣይ ይርበሽ ኣሎ ሕዚ ሓቂ ፋክቲ እዚ ኣብ መሬት እንሆ እዩ ካልኣይ እዛ ናሽናል ዩኒቲ ድወኽካ ሓድነት ባይዘወይ ብቋንቋ ብክዳን ብደርፊ ምናምን ኣይኮንካ ይተምፆ ብኣጀንዳ ኢኻ ተምፆ ንኣጀንዳ ሓድነት ማለት እዩ ሕዚ ኣብ ትግራይ ብሄራዊ ድሌትና ነፂርና ምኻድ ለኣበየና ፍጥረት ኮይንና ተጋሩ this is because of ናይ ዝጉጅለ እዚ ግቱርነት ደውሉ ዝፀንሐ ምዃኑ ነምበር 1 እዚ ይረአዮ ካልኣይ እቲ ኢኮኖሚና ለረአዩ እቲ ኢኮኖሚና ለተመሳሳሊ ኣብ መጀመር ሓንቲ ኢሹ ክወስድ ኣለካ ናይ ኢኮኖሚ ናፅነት ደየብሉ ምዃኑ ትግራይ ማለት እዩ ሓንቲ መሬት መጀመርያ መሬት መቆሎን ትምቀል ሓንቲ ፓርቲኩላር ወሲደ ፍትሒ ልፍትሒ ልጀስቲስ ተዋህሉ እዩ ናይ መጀመርያ ኢኮኖሚክ ትርጉሙ ኣይኮነ ይትረአ ጀስቲስ እዩ ፍትሓዊ መቆሎ ኢለ ድበሃል ፀንሐ ሕማቕ እዩ ለይወስድ በትሽዑ ድሓር ላ ማዕበለ ብልከደ ቁፅር ከታ ኮይኑ መሲልካ ኢኮኖሚክ ትሕዝትኡ ላኸበደ ስለዝኾነ ላብቲ በዓል ዋናኡ ድትበሃለ ገባር ለይኮነስ በዓል ዋናኡ ላብ ደይኮነ ደላላ ብሮከሪ ካብኡ መንግስቲ ድማ ብልዓለ ደረጃ ሒዝዎ ማለት እዩ we have to reform it ረኸዮ ካብኡ ነፃነት የብሎም ይድብለካ ለኣብነት ሓንቲ ትእምት ንውሰድ ኢፈርት ኣብ ትግራይ ይኹን ኣብ ኢትዮጵያ ቅድም ኢለን ካብ ልጀመረ ዓብዪ ናይ ቢዝነስ ትካላት ክኾና ድነበረን እየን ዓኒቐን ትደሕዘን ብመን ብፖለቲከኛ ብካድረ ነፃነት ስኢነን ፕሮፌሽናል ናይ ቢዝነስ ሰባት ክሕዝዎን ኣይከኣሉን ልድሕሪት ከይደን ኣውቶማቲክ እዚ ሊበራላይዝ ምግባር የድልየካ ምህላው ትርኢ ኢኻ ማለት እዩ ዘሴም ኣብ ሚሊተሪ ትወስድ ኣብ ዲፕሎማሲ ትወስድ ትኽእል ኢኻ ሚሊተሪ ንኣተዩ ካብ መባል ወፂኻ ናይ ህዝቢ እዩ ትብል ሚሊተሪ ንኣተዩ ካብ መባል ወፂኻ ናይ ኩላህና ውድባት እዩ ትብል ስለዚ ኣብ ትግራይ መዋፅኦ ንምፍጣር ታየድልየና መሲልካ ፖለቲካል ፕላትፎርምና ምስፋሕ ሓድሽ ፖለቲካ ቅድብ ትግራይ የድልየና ናይ ኩልና ሓሳባት ተተኣናግድ ድብለና እዩ it should be liberalized መሪሕ ውድብና ሕወሓት ብኻማ
መማረፅ ሓሳብ ተቕርበ ይትኽእል በቃ እኮ መሪሕ ውድብና ሕወሓት እኮ ከምዚ ኸዚ ድብለና ኣሎ ትወዲ ወፁ ማለት እዩ መሪሕ ውድብና ሕወሓት ብኻይ መልቲ ፓርቲዝም ብኻይ ወይ ኣተሓሳስባ ማዕርነት ብኻይ በተኣምር ኣይጋኖይ ዛቶም ኣይጋኖይ ኣብ ቻይና ሕዚ ቻይና ብፀረ ዲሞክራሲ ኦም ኣብ ዝወፅሑ ግዛዕ ድብል ቀደም ላተምሃርና የፀንሐና ኣብ ቻይና ናይ ቻይና ኮሚኒስት ፓርቲማ 8 ብራዘር ፓርቲስ እነውኦ እዞም 8 ብራዘር ፓርቲስ ታሞስልካ ዘርኣይ ናይ ሪሰርች ናይ ምርምር ፕሮፌሽናል ሰባት ሃፋትም ነጋዶ ግዛዕ ተኣኻኸውዎም እዮም ተቃወምቲ ይብልዎም ግን እንታይ ይብልዎም ኮንሰልታንት ይብልዎም መማኸርቲ ሕዚ ቻይና ኮሚኒስት ፓርቲ ካብኣታቶም ኮንስትራክቲቭሊ ይድህነፅ ሃሙ እኳ ሳይኮን ናይ ኣብ ትግራይ ረኣኻዮ ሃሙ እኳ ሳይኮን ናይ ኣብ ትግራይ ዘርፎር ለዚ ከምዚ ዓይነት ፖለቲካል ኢንቫይሮንመንት መፍትሒኡ ኩሎም ሓሳባት ናብ ትግራይ ናይ ተጋሩ ሓሳባት ማለት እየ ንትግራይ ክኾኑ እዮም ልበሃሉ ኣብ ኣጀንዳና ሓድነት ክፈጥሩ እዮም ሓደ ኣጀንዳ ፈጢርና ሓድነትና ከጠናኸሩ እዮም ልበሃሉ ፖለቲካዊ ተሓሳስባታት ኣብ ትግራይ ኢንጆይ ክግበሩ ኢንተርቴይን ክግበሩ ምኽኣል እዩ ከም ዘቢልና ኢና ሃም ፕራግማቲክ ሊበራል ዴሞክራሲ ተሓሳስባ ለለና ሰባት ከምዚ ብምግባር ኣቢልና ኢና ኣጀንዳና እውን ንንፅር ኩሉ ኮንትሪቢዩት ክገብር ብምግባር ካብኡ ከከም ስራሕ ብምስራሕ and again ካብኡ ድማ ተጠቃሚ ክኾን ብምግባር ኢና ናይ ትግራይ ኩነታት ክንቀይር ንሓስብ ዘለና ዘርኣይ ጽቡቕ ተረዲእና ናፍታ ናይ ሊበራል ፕራግማቲክ ሊበራል ኣተሓሳስባ ጀስት ቲኦሪቲካሊ ከምቲ ዝገለፅካዮ ኮይኑ ናብ ናይ ትግራይ ጽቡቕ ኩነታት ክስኢላ ብሓፃር ትገልፂ ሓንቲ ከምፀልካ ግን ቅድሚያ ግን እንታይ ተወሰና ሰባት እናተዛተና ነርናስ ሕዚ እዚ ኣብ ስምረት ፓርቲ ጣይሽኩም ዘለኹም ሰባት ኣብቲ ናይ ግዝያዊ ምምሕዳርን ናብ ሕወሓትን ማእኸላይ ኮሚቴ ዝነበርኩም እዩ እዚ ማለት ሪፎርም ንግበር ኣብ ዝብል ብፍላይ ሕወሓት ሪፎርም ንግበር እቲ ናይ ትግራይ መንግስትነት እውን ሪፎርም ንግበር ኣብ ዝብል ናይ ፖለቲካዊ መንግስታዊ ውጥጥ ኣትኹም እዚ እቲ ኣብዮታዊ ዲሞክራሲ ሪፎርም ንግበሮ ድዩ ነይሩ ወይስ በዚ ፕራግማቲክ ሊበራል ንቀይራ ሕወሓት እዩ ነይሩ ተዘባእሰኩም ቆም ትሕር ኮይኑ ሪፎርም ኮነ ይኮነ ስትራቴጂካሊ ይኮነ ንሳሲ ክሊር ክትገብረለይ ማለት ኣብ ውሽጢ ናሃለኹም ብሪፎርም መልክዕ ንሕወሓት ሪፎርም ንገራ ክትብሉ ከለኹም ኣብዮታዊ ዲሞክራሲ ብፕራግማቲክ ሊበራሊዝም ንምቅያር ድዩ ነይሩ ወይስ ማእታኡ ዘሎ እንታይ እዩ ነይሩ ናይ ሸፈጥ ዝመስል ድዩ ነይሩ ወይስ ብትክክል እዩ ነይሩ ተወዳድዋኹም እዋ እንታይ እዩ ሓቅኻ እዩ ትራንስፎርም ደና ንገብር ወይስ ሪፎርም ኢና ነካይድ ልብል ሓቅኻ እዩ እንታይ ንብል ነርና መሲልካ ከም ሓሳብ እንታይ ኢና ንብል ነርና ናይ መንገዲ ናይ ቅድሚኡ ድነበረና መንገዲ ለህዝቢ ትግራይ ኣብቲ በፂሕዎ ለሎ ኩነታት ተውፅሕዎ እዩ ስለዚ እዚ ውድብ እዚ ንባዕሉ ክሕድስ ኣለዎ እዩ ዝኾነ ሓደ ሰብ ዝኾነ ዕድመኦም ዕብይ ዝበሉ ብዕድመኦም ንእስ ዝበሉ ናይ ምቅያር ጥራሕ ገይሩ ኢሉ ሓስብ ከምኡ ኣይኮነን ኣተሓሳስባና ክቅየር ኣለዎ እንደውም ክሳብ ምንታይ ተባሂልና መሲልካ ኣብ ውድብና ምንም እዚ ከይንካእ ዝበሃል ነገር የለየና ተባሂልና ሓደ ግዜ ደብረ ጽዮን እውን ኣልዕልዎ ነይሩ እንድሕር ትዝክር ኮይንኻ በቃ እዚ ክንካእ እዩ እዚ ኣይንካእን ዝበሃል ነገር የለያ ውድብና ስለዚ ሓድሽ ኣተሓሳስባ ላብ ዝውድብ እዚ ክነተኣታተወለና እዩ ፀኒሑ ሽዑ ፕራግማቲክ ሊበራል ንኹን ኣይ የለን እዚ ይኹን ላብ ልብል ክትዕ ኮይ ኣተና የዘርኣይ ሲምፕል ታይስሙ እኮ እዩ ነይሩ ኣፍቲ ሪፎርም ምግባር ኦሆ ይብለካ ተሓደ ፖለቲካዊ ሕፅዎ እዩ ይብለካ ዋ ሪፎርም ንግበር ኮለና ንቀየር ኮን ብለና በተሓሳስባ ትብሎ እዚኣ ተምፂኻ እዚኣ ፖለቲካ ሕፅዎ እያ ስለዚ እዚኣ ሕወሓት ንምጥፋእ ልመፀት እያ ይብለካ ሬዲ ኣይኮነይ ይትዋና ልፈለየን ሬዲ ኣይኮነይ ሓድሽ ኣተሓሳስባ ክቅበል እሞ ድማ ኩሉ ከሳትፍ ትግራይ ድኻ ይኾንቲ ብናተይ እምነት ዘርኣይ ብዙሕ ሓይሊ ሰብ ንህዋይ ኣብ ደገሳ ውሽጥስ ልዚኦም ኮሚቴታት ተጣይሽና ኢና ከምፅኡ ንሓስብ ኣለና ግዛዕ ምዛዕ ልብል ነይሩ እዩ ብጭቡጥ ግን ብውሽጦም ክልወጦ ይደልዩ ዋላ ናይ ሕዚ ናይ ጉጅለታት ምምቕቓል እውን ረአዮ እሱ እዩ ክትልወጥ ኣብ ምድላይን ኣብ ለይ ምድላይን እዩ
انت نزرارب انتلنا ግን ለውጥ ደላይን ዘይደላይን አይንበሌና ይብሃል ነይሩ ከመ ይትወሉ ኩልና ስተለውጥ እንደሌለና ይዝብሃል ፕራክቲካሊ ግን ሃሞ ይሆነ ስለዚህ ናይ ለግጽ ይልመስል ትንለወጥ ድብልማ ናይ ለግጽ ይልመስል ምስ ድሩዕቶና ንሙት ድብሊ አይ የለይ እዚ ድሩዕቶ ተሸኪምና ለባዕልና ስኳላ ንሙት ህዝብ ትግራይ ግን ሒዝናዮ እንጠፍ ኣለና ድብል ሓይሊ ይነሩ ማለት ኣብ ኩሉ መዳይ ኣነ ብዝ ደረጃ እዚ እየ ልርእዮ ዘርአይ ጽቡቅ በቃ ታ ሓንቲ ሕፅር ዝበለት ኣብ ያው ክብራት ተኸታተል ዘርአይ ፕረስ ተጋዳላይ ሃፍቲ ኪሮስ ኣብ በረኻ ኮይዱ እዩ ብጣዕሚ ኔትወርክ ኣብ ዘሸግርና ኮፍ መበል የብሉ ስለዚ ሕፅር ሕፅር ኣቢልና ንምውዳእ ክንምኩር ናታ ናይ ፕራግማቲክ ሊበራሊዝም ዝበልናያ ናይ ስምረት ናይ ኣይዲዮሎጂ ናይ ፓርቲ ኣይዲዮሎጂ ኮይኑ ቴዎሬቲካሊ ክግለፅ ከሎ እቶም ናይ ምዕራባውያን ይኹን ናይ ህዚ ናይ ምስራቃውያን ኣብቲ ናይ ኢኖቬሽን ዝሰርሕሉ ዘለዉ ፕራክቲካል ስለ ዝኾነ ናታቶም ምስ ስነ ሓሳብ ምስ ቴክኖሎጂኦም ምስ ናይ ማሕበረሰብ ባህሎምን ኣተሓሳስባኦም ኣሰሪፆምዎ ይሰርሕ ኣሎ ካብኡ ብኣብየታዊ ዲሞክራሲ ዶ ኮሚኒዝም ዶ ዝበሃላ ሃገራት ዝኽተላ ዝነበራን ተስቲ ኣይዲዮሎጂ ድ እንተስቶም ግለሰባት ይሽቅጥሉ ነይሮም ወይ ተን ሃገራት ፈሪሰነን ወይ ማሕበረሰብ ፈሪሱ የለን ሶ ፕራክቲካል ፅቡቅ ኤግዛምፕል እቲ ኣይዲዮሎጂ ግን ሶይና ቱ ቢ ኦነስት ንኹንና ኣብ ትግራይ ቲፒካል ባዕልኻ ዝዓበኻሉ ህዝቢ ራያስ ዘ ሞስት ሶሻላይዝድ ማሕበረሰባዊ ትስስሩ ምስ ሊበራል ኣይ ቲንክ ሆድና ጀርባ እዮም መስለን እቲ ናይ ካሊእ ትግራይ እውን በቲ ድርቕ ዝበለ ናይ ኦርቶዶክስ ድተስ ናይ ስኢሉ ድሕረት ዘሎ ካልቸር እውን ይኹን ብካሊእ ባህላስ ፓትራሪካል እዩ ማሕበረሰባዊ እዩ ዝኣምን እምበር ኣብ ውልቂ ዝኣምን ኣይኮነ እዚ ሓደ በተሓሳስባ ደረጃ እቲ ናይ ፕራግማቲክ ሊበራሊዝም ኣብ መሬት የለን ማለት ካልኣይ ብኢኮኖሚ ድማ ያው ናይ ውድድር ስለ ዝገብሮት ኢኮኖሚ ኣብ ውሕዳት ኢኮኖሚ ዝዝውርዎ ግን ስራሕ ዕድል ብምፍጣር ንካሊእ ዘሳትፍሉ ኣሎ እዩ ግን ሕዚ ጎልጎል ራያ ሓደ ወርቂ ዝኩዕት ዘሎ ጀነራል ፅባሕ ንግሆ በተን ወርቂ ዝኳዓተን ህዝቢ ዝኩዕቶ ዘሎ ቢልዮነራት እዮም ዝኮኑ ዘሎ ባይዞይ ከምዞም ናይ ደቡብ ሱዳን ናይ ስዑዲ ዓረብ ነዳጅ እዞም ናይ ሊብያ ናይ ኮንጎ 7 ድዮም 8 ወርቂ ዝኩዕት ዘሎ ትግራይስ ጎልጎል ራያ ብሙሉ ክገዝኦ ይኽእሉ እዩ መሬት ብናይ ፕራግማቲክ ሊበራሊዝም ምክንያቱ ፍሪ ማርኬት እዩ እቲ መሬት እውን ናይ ግሊ ዝኸውን ገባር ክንድላዩ ኣብ ድላዩ ተዋዒሉ ክሸጦ ይኽእል እዩ ሶ ዘ ሆል ትግራይ ሓደ ዳዊት ገብረእግዚኣብሔር ባዕሉ ክገዝኦ ይኽእልን ሶ ብኸመይኦም ምስቲ ናይ ማሕበረሰባዊ ተሓሳስባስ ክተምፅዎ ትኽእሉ ምክንያቱ ፕራክቲካሊ ኢኮኖሚ የለን ማሕበረሰባዊ ኣተሓሳስባ ንዑ ዝምች የለን ኣብዚ ህዚ ኩነታት ካልኣይ ድማ ሕወሓቶም ህዚ ጉጅለ ትብሎም ዘለካ እውን እንደብረፅዮን እውን ኣብየታዊ ዲሞክራት ኢና እዮም ዝብሉ ኣብየታዊ ዲሞክራት ኢና እዮም ዝብሉ ብቃል ማለት እዩ ን50 ዓመት ግዛዕ but they are not and you too ጌታቸው በሎ ሃፍቱ ኪሮስ በሎ ረዳይ ሓለቆም በሎ ጌታቸው ማነው ጌታቸው ሰፋ በሎ ታ መንጀሪኖ በሎ ደብረፅዮን በሎ you are not ኣብየታዊ ዲሞክራሲ ኣይነበርኩምን ታ ባዕላ ምዃና እኳን ማለት እዩ ሶ ህዚ ከዓ እቲ ናይ ስምረት ፓርቲ ኣብቲ ናይ ግዜያዊ ምሕዳር ዝነበረ እቲ ናይ ለውጢ ሓይሊ ሕቶ ምምራሕ ኣብይዎስ ፈሪሱ ዝኸደ እዩ ዝወደቐ መሪሕነት እዩ እስኻ ክሳብ መጨረሻ ጠጠው ዝበልካ ኣብታ ናይ ህዝብካ ሕቶ ምስ ህዝብካ ዝወገንካ ክሳብታ ንሓሰት ብላ ዘለካ እምበር እቲ ፈሪሱ ዝነበረ ዝፈረሰ መሪሕነት እዩ ለውጢ ገዲፉስ ዝሃደመ እዩ ጀስት ኣብ ትግራይ ህዚ do you think that ዝፈረሰ መሪሕነት ህዚ ብስምረት መሪሕነትና ብናይ ኮምፕሊትሊ ናይ ምዕራባዊነት ተሓሳስባ ዝኾነ ናይ ስልጡናት ህዝብና መሪሕነት ዘለዎም ወይ ኤሊት ዘለዎም ፕራግማቲክ ሊበራሊዝም እየ ክብል ከሎስ ተሓሳስባ ሰሪፅዎ ድዩ ባዕሉስ ወይስ እንታይ እዩ ዘለኹም ግርም ብዙሓት ኢሹታት ኣልዒልካ ሓደ ምስቲ ናይ ማሕበረሰብ ሴትኣፕ እና ፋብሪክስ ከምኡውን እቲ ድሕረ ባይታ ናይቲ ሕብረተሰብ ሶሻል ማሕበራዊ መሰረት ክልዮ ይኽእል ዶ ዝብል እቲ ሓደ እቲ ካሊእ ናይ መሪሕነት ኢሹ የካልዕልካ
ናይ መሪሕነት ኢሹ ኣልዒልካና ሓዚ መሪሕነት እዚ ልዚ ከምዚ ዓይነት ኣተሓሳስባ ክመርሕ هو ብቕዓት ሓደ ተሓሳስባ ባዕሉ ወኒንዎ ድዩ ካልኣይ ክመርሖ ይኽእል ዶ እያ ክልተ እየን ኦኬ ኣፍታ ናይ መጀመርያ ክኸደልካ እታ ናይ መጀመርያ ኣግሪ ልገብራ ምስታ ናትካ እንታይ መሲልካ ወያናይ ዴሞክራሲ ኣብ ትግራይ ይኹን ኣብ ዓዲ ኢምፕሊመንት ኣይተገበረ ብጭቡጥ ናይ ወያናይ ዴሞክራሲ ኣመራርሓ ኣይነበረይ ትክክል ወያናይ ዴሞክራሲ ማታውሉ ኢዳ መረና ነበረ ሙዚቃ ወያናይ ዴሞክራሲ ተዓዊቱ ልበሃል ይብል ልዋዕ ኣብ ናይ ባዕሉ ህልውና ልወስዶ ግዜ ምሕጫሪ ምን ወሕዩ ይብለና ነይሩ ሉክ እዚ ማለት እዚ ተሓሳስባ እዚ ብሓፂሩ ላፍቲ ናፃ ዕዳጋ ግዛዕ ንብሎ ነበርና ትዝክር ኢኻ ላብኡ እንተሰጊሩ ወያናይ ዴሞክራሲ ተዓዊቱ ኣሎ ማለት ይብለካ ሃምዚ ኸዚ 15 20 30 ዓመት እንድሕር ፀኒሑ ግን ወያናይ ዴሞክራሲ ኣይተዓወተይ ኣይተመርሐይ ማለት እዩ ራይት እዚ ማለት ኣፍቲ ኣብ መሰረተ ልምዓት ድዩ ኣብ ናይ ማሕበራዊ ትካላት ድዩ ኣብ ኤነርጂ ድዩ ኣብኡ ዝተፈጠሩ ነገራት ኣይነበሩ ኢላ ይኾነ ግን ብተግባር ግን ሃምኡ ይኾነ ቅድሚ ሕዝለ ተዛረበያ ሕዝለ ብታሕቶኻ ብጣዕሚ ጠቃሚት ኣብነት እያ ስለ ድብላ ከልዕላ ንሕና ሕዚ ናይ ዘን ኤዥያን ካንትሪስ ንኽተለለና ኢልና ኣልዒለ እያ ስለነበርኩ ክደግማ እየ ብዙሕ ሰብ እንደይ ሴንሳ ምገበር ኣይፈልጥ ቻይኒዝ ራይ in the end of 70s يوم لا معبل داتيو cultural revolution نካይድ ኢሎም ተዝክራ ኢኻ ክሮሲንግ መስቀላይ መንገዲ ኢሎም ኣብዚ መስቀላይ መንገዲ ደው ከይድብ ኣውቶማቲክ ንእተ ኢሎም ደንግ ሾፒንግ ቻይና ፖሊስ ምጽ opening china ድብል ፖሊስ ምጽ ራይት after ካልኣይ ጀነሬሽን ናይ ሊደርሺፕ ሆም ይመሰለን ጸናሱ ማኦ ዘደንግ after ማኦ ዘደንግ ምስሞ دنگ شوبينج 10 هو after first generation سبعات تخكل لها دنگ شوبينج يموت yes in the end of 70s so تاي خوين مسير كاسو اب حزي اب 10 مانو اب 10 نغزعن كباب بصحنا هنا እዚ ማለት 45 ዓመት ከባቢ ማለት እዩ 45 انوي تحت 50 ዓመት ከባቢ ማለት እዩ እስካ ሐዝነናዮ ትሒሳብ ሓደ ነጥቢ 2 ቢልዮን ህዝቦም ካብ ድህነት ሓራ ኣውፅኦም on average በዘ ተሓሳስባሱ on average ሓደ 100 ሚልዮን ህዝቢ ካብ ድህነት ከውፁ ትሕቲ 7 ዓመት ወሲድዎም ሪያኻዶ ትክክለኛ መራሕተይ ነበርና ይልብለካ ኣለኹ ዝረአዩ እንደውም ንሕና ሌት ካሜራ ኣድቫንቴጅ ንህና እንደውም ንሕና ሳቶም ሳይነበሮም ይኮ ናይ ሌት ካሜራ ኣድቫንቴጅ ላይ ነበሮም ኣሕና ግን 15 ዋላ ደሃን ኣብቲ ጀኖሳይዳል ዎር ቀድሚ ምጅማሩ ድነበሩ ድሕሪ ተሃድሶ ንብሎ ዓመት 15 ከባቢ ከተወሲድናስ ትግራይ 10 ሚልዮን እያ ዋላ ኢትዮጵያ ባዕላ 10 ሚልዮን እያ 10 ሚልዮን ህዝቢ ካብ ድኽነት ልመውፃእስ ምንም እንደይ ካብ ድኽነት ወፅኡ ነው ሕዝሮ እዩ 7 ሚልዮን ላይ ወፅኡ ሶ ትክክል ናይተهم ዓይነት ተሓሳስባ መራሕቲ ኣይነበርናይ ወነንት ላይ ነበረይ ኣይነበርናይ ድብል ነገር ብጣዕሚ እዚ ኣግሪ ይገብር እየ ማለት እዩ ሕዚ ድንህናዮኸ ኦኬ እዚ ማለት ኣብ ንኾነ ይኹን ከባቢ ልምቹ ነገር የለ ያይብሊ ሓደ ታየዱ ለኹ ፕራግማቲክ ማለት ኮንቴክስት ማለት እዩ ለካ ሓደ ኮንቴክስት እዩ ኤንድ ማዕባላ እዩ ዱየ አንተ ወር ጀመርኩልካ ካልኣይ ሕዚ ሊበራል ድበሃለ ተሓሳስባ ሃምቲ ኣብ ኒዮ ሊበራልስ ዓይነት ፒውርሊ ብዕዳጋ ልምራሕ ዓይነት ተሓሳስባ ሕዚ ብጭቡጥ ዋላፍተን ሊበራል ተኸተለ ዓድታት ኣይሃሙይ ካልእ መልክዕ እዩ ሕዚ ድሕዝሎ ማለት እዩ በታልሃውኻኒ ኣመየኹም ተምፅዎ ኣብ ራያ ስኢላ ኣፍታ ለልዓልካያ ከባቢ ኣብ ትግራይ እኳ ንትግራይ እንዲ ኣነ ጠቕላላ ክሓስብ ልግበአኒ ኤንወይ ቲፒካሊ ስለላልዓልካለይ ግን ኣብ ራያ ማንኻይ ኮንቴክስት ናይ ራያ ስለትፈልጦ ቲፒካል ምሳኽ ተተሓዘለይ ደልየ ዝሓርፍ ካልኣይ ድማ ካልኣይ ንራያ ምቅላስማ ንትግራይ ምቅላስ ናይ ራያ ሕቶት ትሕር ዘይተመልሱ ንራያ ዝመስል ኣይዲዮሎጂ ትሕር ዘይተፈልሲፉ ማለት exactly ንትግራይ ወኒ ላይ ዝኣምን እዩ exactly هو ኣብ ራያ ዝሰርሕ ምዃኑ እንተሪኢኻኒ ኣብ ዓድራት ዝሰርሕ ምዃኑ ኣነ ኸሪአካ እየ
صوت حوابيرنا نبلو ግን ساعة ትግራይ ማለት ማ ራያ ትንሳተን በቃ anyway ፔሬድ ልክዕ ትክክል ትክክለኛ ሓሳብ ትክክል እዩ ዶ የድብለካ ቶም ሓደ ሓደስ ምናልባት ኢለ እምበር እዚ ሓሳብ እዚ ኢለ ልክዕ ዝተሓስቦ ኣለካ ይልክዕ ለዓዲግራት ለይኮን ፖሊሲስ ወይ ለዓዲግራት ዓዲግራት ተልዒለ እንድሕር ኣብነት ክዛረብ ለይኽእለስ እንታይ ሞ ትግራይ ከልዕላ ዳ ራያ እንድሕር ዳ ልዕልኽዋስ ዳስ ራይት ኤንወይ ሕዚ ኣብ ደቡብ እሱ ኢለ ብዘነ ናይ ዝሓለፈ ዓማውቲ ክነግረካ ሓንቲ ዝሰርሕ ምዃኑ ንረኽቦ ኣብ ብጣዕሚ ተፈላለየ ኢኮኖሚክ ጋፕ ኮይንካ ፅሩይ ናይ ዕዳጋ ልመርሖ ኢኮኖሚ ጥራሕ ክትብል የፀግም እየ ሓቅኻ የፀግም እዩ ብፍላይ ድማ ሕዚ ህልም ዝበለ ክራይ ኣካብነት ኣብ ናይ መንግስቲ ኣብ ናይ ህዝቢ ሪሶርስ ውሽጢ ኮይኑ ዳሃፍተመ መዓት ብወርቅስ ብግዛዓስ ዳሃፍተመ ኣፈላላዩ ኣብ መንጎና ንኣፈላላይ ብጣዕሚ ርሑቕ ዝኾነ ኩነታት ኮይንኻ ብዛዕባ ዕዳጋ ባዕሉ ይምርሖ ልብል ኣተሓሳስባ ምምፃእ ሽግራት እንህወ እዩ ድመስል ማለት እዩ ግን ባዕሉ እዚ ሊበራል ዝበሃል ባዕሉ ፕራግማቲክ እዩ የድብለካ ሕዚ ብተግባር ናብ ራያ ክወስደካ ኣብ ራያ ኣብ ወቅቲ ኣብ ሕርሻ ሕዚ ንሕና ኣብ ዞባ ደቡብ ኣብ 5 ዓመት ውሽጢ ኮንትራት ምስ ህዝቢ ራያ ንእተ ይብልና ዘራይ ንእተ ይብልና እዚኣ ሃመይ ኢና ንኣቲ ኢልና ክልትአን ኩሉ ነፅናዓዮ ዞባ ደቡብ ናይ ደጉዓ ናይ ቆላ ክላስተር ኢና ብክልተ መቂልናዮ ናይ ደጉዓ ናይ ባዕሉ ሞቢላይዝ ንገብረሉ ዝግበአና ሃፍቲ እንሀ ናይ ብፍላይ ድማ ማእኸልና ተፈጥሮን ናይ ገፀ ምድሪ ማይን ማእኸል ንግበር ኢልና ራእይ ሃመይ ሓምዲ ቀየር የድብለ ከርእየካ ደልየ ናይ ቆላ ብተመሳሳሊ ከርሰ ምድሪ ማይ ንጠቀም ብልና ካብኡ ቆላ ፕላስ ካብ ደጉዓ ድማ ጉልበት ልጥቀም ስራሕ ንስራሕ ብልና ይኖ ሃመይ ኢንካም ሼር ሃም ድግበር ኣብ ዘተሓሳስባ እዚ ኣብ ናይ ቢዝነስ ኣብ ናይ ገንዘብ ኣተሓሳስባ ውሽጢ ኣትኻ ድሓር ኣውቶማቲክ ምስ ረአናዮ እታ ኮይኑ መሲልካ ስሉጥ ክኾን 5 ዓመት እውን ለይውድእ ምዃኑ ምርኣይ ጀሚርና ባይዘወይ ሶይልካ ብድራፍት ብጥዑያት ሰብ ሞያ ኣፅኒዕናዮ ይኾነ ይድብለካ ኣለኹ ግን ፐር ካፒታል ብሃውስሆልድ ደረጃ መስኖ ብፍላይ ብሃውስሆልድ ደረጃ እዩ ለውጢ ዳምፅልካ ድሓር ምስ ረአናዮ ተሓቲቱ መሲልካ እዚ ገባር ኤነርጂ ሓቲቱ ብፍላይ ትናቆላ ኢነርጂ ሓቲቱና ዓሞቕ ጉድጓድ እዩ ስለዚ መብራህቲ የድልዮ ወይ ሶላር የድልዮ ማለት እዩ ካልኣይ ካፒታል ደልዩና ራኻዮ ልክዕ ኢኻ ትደኻዮ ማለት ካፒታል ልቃሕ ደልዩ ኢን ሚሊየንስ እዩ ትጉድጓድ ድኩዕቶማ ኢን ሚሊየንስ እዩ ትራንስፎርመር ክዕድግ ፓምፕ ክዕድግ ኢን ሚሊየንስ ኦኬ እዚ ፕራግማቲክ ሊበራል ዴሞክራሲ ተሓሳስባ ናይ መንግስቲ ኢንተርቬንሽን ዜሮ ኣይገብር ኣብዚ ኮንቴክስት እዚ እንታይ ዓይነት ኣሰራርሓ ነእቲ ይብልና ነምበር 1 ኮንትራት ፋርሚንግ ነተኣታትውልና ራኻዮ ኮንትራት ፋርሚንግ ማለት ትገባር በዓል መሬት እዩ ስቲል ኮንትራት ፋርሚንግ ግን እንታይ ይጠቕመሉ ትገባር እቲ ገባር ምምራት ጥራሕ ሓሲቡ ይሰርሕ ዕደጋ ኣይሓስብ እዩ ራኻዮ ዶ ዕደጋ ዓዳገምፅና ነምፅአሉ ኢልና ማለት እዩ ኤንድ ናይ ራያ ኢንቨስትመንት ኣብቲ ገባር ድወፅሖ ሽንጉርቲ ኮሚደረ ምናምን እንደይኮነስ ኣብቲ ገባር ለይወፅሖ ናይ ኣግሮ ፕሮሰሲንግ ስራሕ ትኩረት ንግበር ኣብ ኢንቨስትመንት ትብልና ኣግሮ ፕሮሰሲንግ እንድሕር መፁ ቲማቲም ኣይትድብረይ ትእሸጊኣ ማለት እዩ ረኽሳ ኣይትበሃሊ ኣብ ዕዳጋ ትቐርበሉ ግዜ ነዊሕ ግዜ ትፈጥረላ ማለት እዩ ዕድማኣ ኤንድ ኮንስታንት ፕራይስ ክህልየኻ ትገብር ማለት እዩ ኮንስታንት ፕራይስ ክህልየኻ ትገብር ማለት እዩ ብጭቡጥ ኣነገይን ውዳበታት ናይቲ ገባር ድማ ተጠናኽረሉ ዳሓርታ ይኾን መሲልካ ዘርኣይ ቁርሺ ምቁፃር ትጅምርሎ ዝገባር ኣብ መስኖ እዩ ድውዕል ቀጥታ በቃ ቁርሺ ላቆፀረ እዩ ድውዕል ማለት እዩ ቀጥታ ሰብ ክቆፅር እዩ ድደሊ ቀጥታ ተረዲኻ እንደለኻ ፅቡቅ ብኻሊእ ፕራክቲካሊ ምትግባር ይከኣል እዋ በተለይ ካሊእ እውን ኤግዛምፕል ናይ ንመጀመርያ ግዜ
من بدفرت حد ግዜ ከባብያውነት ክበሃል ከሎ ዋላ ትባዕሉ ህልም ዝበለ ከባቢ ኮይኑ ክቆፅር ከሎ ስልጣን ክህብ ከሎ መሬት ክሕድግ ከሎ ዝተጋደለ ዘይተጋደለ እናበለ ፀኒሑ ዘይተጋደለ ዋላ ክምድብ ከሎ ህልም ዝበለ ከባብያዊ መራሕነት ኮይኑስ ከባብያውነት ከብዝሕ ከሎ የሰክፈካ እንዲ ዝኾነ ኣብዚ ሎሚ ቅነ ግን ወይ ጌታቸው ባዕሉ ይመስለኒ ከይተሰከፈ ንመጀመርያ ግዜ ነፃ ወፅኡ ጌታቸው ካብ ናይ ቦይ ስብሓት ኣተሓሳስባ ማለት ከምኦም ክኸውን ዝምነ ነይሩ ናይ ራያ ልሂቅ እናረሓቅካ ናይ ራያ ዘሎ ሃፍቲ ኣተሓሳስባ ብኩሉ መዳይ ወይ ሕቶታት ኣብ ክንዲ ምምላስ ከይብሉኒ ዝብል ብካሊእ ባህላ ካሊእ ዘይፍትሓዊ ዝኾነ ተሓሳስባ ናይ ህዝቢ ግን ደፊሩ ብጣዕሚ ደስ ይነፍታ ናይ ኣልጀዚራ እወ ፀቡቕ በቃ እቲ كحصلك هذه زناي ايديولوجي ጉዳይ በርኻ ኮይንካ ህዝቢ ትግራይ እውን ናይ ህሉና ሕቶ እዩ ዘሎ ናይ ايديولوجي ናፀረ ይኸይድ እዩ ዘካትዑ ናይ ኮነን ግዜ እውን ኣይኮነን ጥራሕ ታ ኣብ ግዜያዊ ምምሕዳር ዝነበረ መሪሕነት እቲ ኣወዳድዋኡ ከምቲ ዝበልኩኻ እቲ ናይቶም መረብ እንታይ እዮም ዝበሃል ወርዒ ምላሽ ዝብሉ ባይዘይ ባዕሎም ድኦም ኣምፅኦሞት ዶክመንት እውን ወርዒ ምላሽ ዘሎ ያው ናብቲ ፅምዶ ናብዚ ዘሎ ወርዒ ምላሽ ዝብሉ ባዕልቶም እዮም ኣምፅኦሞ ኤንወይ ኣብ ግዜያዊ ምምሕዳር መሪሕነት ዝነበረ ምምሕዳር ስምረት ኮይኑ ዘኒሄ ስትራቴጂካሊስ ናይ ውዕሊ ፕሪቶሪያ ዝተዋህቦ ስልጣን ንህዝቢ ትግራይ ኣብ ክንዲ ምትግባር ናይ ሕወሓት ቤት ፅሕፈት 100 ሚልዮን እናበጀተ ምስኦም 60 መዓልቲ እናተሰብሰበ ስልጣነ ዋህባ እውን ከይኽርዩ ባዕሎም ዝፀልእዎ ባይዘወይ ማለት ስትራቴጂካሊ ፖለቲካሊ ወዲቑ እዩ ነቲ ለውጢ እውን ክሕደት ፈፂሙ ኢለ ዝሓስብ ከምኡ እዩ ተኣማኒ እውን ኣይነበረን ካብ ከባብያውነት ይኹን ካብ ማለት ከባብያውነት ናይ ግድን ካብቲ ዝመፅእ ካሉ ከይኮነስ ሜሪት ቤዝድ ዘይኮነ ኣዋህባ ኩሉ ነገር ኢፍትሓዊ እዩ ሶ ኦኬ ጌታቸው ረዳ ኢዝ መንእሰይ እዩ ድሕሪ መለስ ዜናዊ ዝረኸብናዮ ብሪልያንት ዓለም ለኻዊ ሰብ እዩ ህዝቢ ራያ ዝሃበና ብሪልያንት መራሒ ናብ ዲሞክራሲያዊ ሽግግር ናይ ምግባር ጣጣ የብሉን መሬት ኣይዘርፍ ሰበይቲ እንዳማቶ ይዘርፍ ቅርሺ እንዳማቶ ይዘርፍ ወርቂ እንዳማቶ ይዘርፍ ንንእከለ ተፃሪፎም እሞ ይቀተሉ ዝብል ስብእና ስለ ዘይብሉ ዲሞክራሲያዊ ሽግግር ንትግራይ ጠቃሚ እዩ ንህዝቢ ትግራይ ሓድነት እውን ጠቃሚ እዩ ምክንያቱ ጌታቸው ብቀበሌ ዲ ብከባቢያውነት ዲ ገለ ክሕመ ዘይኽእል ስብእና ስለ ዘሎ ዝብል ካልኣይ ድማ ሕጋዊ ግዜያዊ ምምሕዳር እዩ ሶ በዚ ክድገፍ እውን ነይርዎ ናይ ኩላትና መርገፅ ነይሩ ግን ብጣዕሚ ዘባሳጭ ግን ስትራቴጂካሊ ናይቲ ለውጢ ደላይ ድሌት ኣብ ምምላእ ከይኮነ ነይሩስ ናይቲ ለውጢ ዘዕንቅፍ ጉጅለ እንዳሓረ ዋሪዶም ድዩ ክቐትልዎ ድዩ ክሳብ ዝሓሱ ንዑ እዩ ዘኽብር ነይሩ ኤንወይ ሶ እዚ መሪሕነት እዚ ናይ ንፀድቃን ናይ ፕሮፌሰር ክንደያ ኣሰፋ ኣብርሃ ጀስት ኣብ ውሽጢ ይሃሉ ኣይሃሉ ዝሮ ግን ከምዚ ናይ ነቦይ ስብሓት ሚና ክህሎም ይኽእል ኣብቲ ናይ ያው ብግልፂ እውን ይዛርቡ እዮም ትክክል እውን ኣብዛ ግዜያዊ ምምሕዳር ዝነበሩ ሰባት ሜሪት ቤዝድ ዘይኮነ ኣብ ትግራይ ኦም ይሰርሑ ነይሮም ባይዘወይ ተደልዮም ደሞዝ ይውስኹ ተደልዮም ንሓደ ስልጣን ይውስኹ ሓደ ደሞዝ ይቆርፁ ብከባቢያውነት ዲ ብዓከይ ዱ ኣይ ዶንት ኖ ዝቆፅርዎ ግን ቤዝድ ዝኾነት ሓንቲ ነገር እንዳይ ፃድቃን ይነበረት ኣብ ናይ ኣሰፋ ኣብርሃ ይነበረት ኣብ ናይ ጌታቸው ረዳ ፕሬዚደንት ፅሕፈት ቤት ይነበረት ናቲንግ ዲፈረንት እንዳም ከም ሓደ ጉጅለስ ጠሪዕ ካሎም እውን ይሰምዑካ እዮም ክቡኻ ተለልዮም እውን ይሁካ እዮም ጀጋኒኦም ይፍርሙልካ ክኸልኡካ ተለልዮም እውን ጀጋኒኦም ይኸልኡካ እዚ ግን ከምዚ ዓይነት ብጣዕሚ ዘናድ ነይሩ ድሓር መጨረሻ ድማ ትለውጢ ያው ገዲፎም ከይዶምና ብስምረት መልክዕ ክመፁ ከለዉ ሲ ሕወሓት ስትራቴጂካሊ መሪሕነት ወዲቑ ኢላስ ደብረፅዮን ተምፀልካ ማለት ደብረፅዮን ስትራቴጂካሊ መሪሕነት ናይ መጨረሻ ሶስት ተወዲቑስ ይኽየር ዝግባእ ነይሩ ኣትሊት ግን ከምኡ ናይ ግዜያዊ ምምሕዳር ዝነበረ ሪፎርም ዲ ገለ ኢሉ ተሰባሲቡ ስምረት መፂስ ትዝወደቐ መሪሕነት ይመፀልካ ኣብ ከምዚ ለውጢ ደላይስ ሕጉስ ኣይኮነን ሱስ ከመይ እዮም ትገብርዋ እሳታ ናይ መጨረሻ ሕቶይ ብዝኾነ ኣፍታ ናይ ጌታቸው ኣብ ግዜያዊ ምምሕዳር ኣብ ዝነበረላ ግዜ ኣነ ልግምግማ እንታይ እያ መሲልካ ስትራቴጂካሊ ሓቂ ፌል ገይሩ እዩ ትክክል
ስትራቴጂካሊ ፌል ገይሩ እዩ ጌታቸው ኣብ ጊዜያዊ ምሕዳር ትግራይ ኣብ ዝነበረላ ግዜ ግን ናይ ትግራይ ዴሞክራሲ ሰብ ከም ድላይ ክዛረብ ሚድያታት እውን በቲን ቦኽቦኽ ክብላ አይነገን ለይተለመደ ነበረ ክትትንኩፎ ለፍርሕ ሃፍቱ ኪሮስ ነበረ ነገር ህዝቢ ትግራይ ሓንሳ ايوه انا ما تسمع له افتا ك اي قرص كان افتنا ميديا نصانت كل غزي خم امنت مص يسمعك له انا بقى صفو قص تعيل لك له استراتيجيكالي هام انتريم غفرمنت وديو እዩ ልክ ፌል ገይሩ እዩ ከምኡ ይኣምን ኣብ ትግራይ ለዚ ሕዚ ኢቭን ንሓስቦ ለና ለውጢ ፖለቲካዊ ለውጢ ምንም መንጸፍ ኣይ ሓደገይ ግን ኣይብሊ ትፈልጦ ኢኻ ቅድሚኡ ነበሩ ኩነታት ትፈልጦም ኢኻ መራሒ ምንቃፍ ነውሪ ውድብ ክሪቲሳይዝ ምግባር ነውሪ ጸያፍ ታቦት ዓይነት ነገር ድነበረሉ እኮ እዩ ትግራይ ኦኬ ሚድያታት ሕዚ የመና ነፃ ዶ ኮይንኩም ካሊእ ጉዳይ እዩ ልዕሊ እስኻትኩም ትፈልጥዎ ኢኹም ግን በትሽዑ ግዜ ዝነበረ እንተነኣሰ ናይ ምዝራብን ዴሞክራቲክ ራይትስ ኤክሰርሳይዝ ናይ ምግባር ኩነታት ግን ሓድሽ ኩነታት ተፈጢሩ ነይሩ ግን ባህሌ ከምቲ ለኻዮ ግን ሓቂ ሃይኻ ስትራቴጂካሊ ግን ለተዓወተ መሪሕነት ግን ኣይኾነይ ራይት ኣክሰፕት ይገብር ማለት እዩ ካልኣይ ላፍታ ሓንትና ዓንቶ ለልዕል ካለይ ከይድ እዚ መሪሕነት እዚ ኳሊፋይ ልገበርካሉ መንገዲ ነው እዚ መሪሕነት እዚ ሓደ ምሳኻ ሼር ልገብራ ኣበ ኢና ነርና መስልካ ለውጥ ደሊና እምበር ኣብ ውሽጢ ሕወሓት ዝነበረ ብዙሕ እዩ ብፍላይ ድማ ሕዚ ኣብ ተፈጻሚ ስራሕ ድንሆለ ብበዝሒ እሱ እዩ ማል ተኸሊ ኢኻ ፋክት ስለ ዝኾነ ማለት እዩ እዚ ንምቕያር ቻሌንጅ ይህልወኩም ዶ ተኾይኑ የስ ቻሌንጅ ይህልወና እዩ እዚ ብምፍታሕ ኣቢልና ኢና ግን ተሓድሸ ተሓሳስባና ኢምፕሊመንት ንገብር እምበር ሱቕ ኢሉ ኣብ ርእስኻ ዝነበረ ነባር ትሕዝቶ ብቐሊሉ ዝላቐቕ ነገር እዩ ኢለ ኣይሓስብን ሶ ሓደ ንሕና ከም ኣመራርሓ ኣብ ውሽጥና ንገብሮ ቃልሲ ኣሎ ማለት እዩ ነምበር 1 ነምበር 2 ኣብ ላዕሊ ወዮ ስለ ዝረአዩ እቲ ናብ ኣዲስ ኣበባ ምኻዶም እስኻ እኳ ትፈልጦ ኢኻ ሓሳብስ ኣብ ኣዲስ ኣበባ ድዩ ዝምንጩ ኣብ ደደቤት ድዩ ዝምንጩ ኣብ ኣሜሪካ ድዩ ዝምንጩ ለትግራይ ዝኾነ ሓሳብ ኤኒ ወርክ ምንጩ ዝኽእል እዩ ናይ ትግራይ ኮንቴክስት ጥራሕ ትረድአ ናይ ትግራይ ናሽናል ኢንተረስት ልዕውት ይኹን ኣብ ዝኾነ ለኣትፈልጦ ኢኻ እቲ ታሪክ ዋላ ናይቲ ጉጅለ ሉሎ ግን ንሕና ሕወሓት ኣብ ተመስረተሉ ግዜ ዝነበረ ግን ኣብ ኣግልፅያ ሃፍቱ ኪሮስ ኣብኡ ምንም ዓይነት ናይ ኣቋም ለውጢ የብለን ጌታቸው ይኹን ጻድቃን ይኹን ኣሰፋው ይኹን ሃፍቱ ኪሮስ ኣብ ትግራይ ክነብር ስለ ዘይተፈቀደሉ ብትግራይ ቦታ ቀይሮም ከይቅተሉ ማለት እዩ ሶ እዚ ምንም ዘካደለ ሃዋና የስ በዚያ አግሪ ይገብር ኣነ እኮ ረአየንስካ ኣነ ኦኬ ኣዲስ ኣበባ ከይደ ሓቅኻ መስራት ጉባኤ ናይ ስምረት ተካይደ መሊሰ ኣፍቲ ማሓውራይ እንህሉ ለካሉ ከባቢ ኮ እየን ማእዘ ኣዲስ ኣበባ ተቐሚጠ ኣብዚ ኮ እየን እኮ ሕዚ ያው ኣፍታ ትርእየን ለካ ከባቢ እየን ማለት እዩ ስለዚ ኣብ ትግራይ ነ ፖለቲካል ኩነታት ስለለይ ሙቹ ዝኾነ ነገር እዩ በዋናነት ኣነት ሓንቲ ሬሌቫንት ያ ድብላላ ልዕልኻያ ግን ካብቲ ልነበረኩም ኣራዳድዓ ሙሉ ብሙሉ ንባዕልኩም ተረዲእኩም ትልነበረኩም ኤክሰርሳይዝ ቀይርኩም ላብ ተግባር ኣብ ምቕያር ድነኩም ሬዲነስ ድብል ግን ትክክለኛ ኮንሰርን እዩ ሰልፍ ለስ እንድሕር ደይኮንና መጀመርያ ሒዝናዮ ዓድግናዮ ልነበርና ፍልጠት ኦፍ ኮርስ ገለገሊኡ ክጠቕመና ድኽእል ክህሊ ይኽእል ግን እሱ ገዛኢ ልኾነሉ ልፈታተነላ ኩነታት ከም ዝህሉ ልዝተሓሳብ ገብርና ምምራሕ ከም ነለየና ግን ብጣዕሚ ኢኻ ትኽክል ማለት እዩ ካልኣይ ስምረት ነፃ ውድብ ድማ ክንገብሮ ኣለና ሕዚ ዳ ልዕልኻዮ ኮንሰርን እኒሆ ማለት ፀለውቱ ስቃንስ ይኹን ኣሰፋ ኣብርሃ ይኹን ስየ ይኹን ናይ ካልኦት ዓቕሚ ለለዎም ተጋሩ ዓቕሚ ምጥቃም ናይ ለባም ውድብ ባህሪ እዩ ሃለ ለባም ውድብ ልገብሮ እዩ እዚኣቶም ግን ካብዚኣቶም ግን ዝውድብ ታይ ክኾን ይኸው መስልካ ነፃ ኮይኑ
ትካላዊ ኣሰራርሓ ኣጠናኺሩ ክኸድ ግን ይግብኦ ባህሊ እየ በዚ መንገዲ እንድሕር ከይድና ሓሳብና ኢምፕሊመንት ክንገብሮ ንኽእል ኢና ናይ ዝኾነ ሓሳብ ኢሂ እዝኒ ልህብ ውድብ ግን ክኾን እኒሄዎ ተዓብዪ ብጣዕሚ ሽግርና ግን እሱ እዩ በዚ ልግራሕ እዚ ደወል ትብሎ ደው ልብል ቀፅል ትብሎ ልቅፅል ዓይነት ውዳበ ተኮይኑ ስምረት ግን የትም ኣይበፅሒ ካልኣይ ናይ ምሁራን ናይ መናእሰይ ናይዞም ገስገስቲ ኢቭን ሰብ ሃፍቲ ዘራይ ገስገስቲ ወይ ማዕበልቲ ገባራት እውን እንተኮይኖም ሃፍቲ ምፍጣር ናይ ልጀመሩ ገባራት ሰብ ምቁፃር ናይ ልጀመሩ ገባራት ናይ ሃፍቲ ድልየት ናይ ለለዎም ገባራት ውድብ ክንገብሮ ክንኽእል ኣለና እዚ ድማ ማሕበራዊ መሰረትና ክነስፍሕ ኣለና ማለት እዩ ሉዚ እዚ ክኾን ሃምሊ ክእል ስለትገንዘበ ባይዘ ወይ ዝጉጅለ እዚ ቁፅሪ ሓደ ፀላኢ ሕዝኮ ስምረት ኢላ በለኮ ኢላ ውርድሎ መዓት ውድባት እኒሄዋ ትግራይ መዓት ውድባት እኒሄዋ ትግራይ ለኣተን ኣፅኒሑ ዋና ፀላኢ እዚ እዩ ሓደ ግዜ ናይ ፒፒ ይብል ሓደ ግዜ ዕጡቕ ሓይሊ ይብለና ረኸዮ እዚኣት ብሙሉኡ ኣብ ታሕቲ ልንህና ማሕበራዊ መሰረት ስለትረድኦ እዩ ናይ ኢንተሌክቹዋል ፓወር ብጣዕሚ ኣብቲ ናይ ስምረት እዩ ዝኔቲ ናይ ኢንተሌክቹዋል ፓወር ናብ ዲሞክራሲያዊ ናይ ምቕያር ባህሉ እውን ኣብኡ ከም ዘሎ ይርደአኒ ግን ሓንቲ ዝጥርጥራታ እዩ ናይ ተወዲቡ ዕላማኡ ኣብ ሽቶ ንምብፃሕ ዘሎ ኮሚትመንት ግን የጠራጥሩ ምክንያቱ ዋላ እታ ስምረት ተመስሪታስ ሓደ ግዜ ድምቕ ሓደ ግዜ ኣጀንዳ ይህብ ሓደ ብኡ ገይሩ ከዓ ዝጠፍአሉ ድሓር ከዓ የሆነ ዝመፀሉ ኒየት ከም ውዳበ ማለት እዩ ንሳ እያ ተጠራጥር እምበር ሕወሓት ንዕኡ ቀዳማይ ፀላኢ ክትገብሮ ትክክለኛ ፖለቲካሊ ቢኮዝ ፎርሚደብል ፎርስ ኮይኑ መፅኡ ኣሎ ናይ ኢንተሌክቹዋል ፓወር ናይ ኢንተርናሽናል ኤሊት ንጻድቃን ንጌታቸው እዚኦም ቀለል ሰባት ኣይኮኑ ዓለም ዲፕሎማሲ ዝፈልጡ እዮም ነዚ ዝኒሄው እኮ ካብ ወርዒ ምላሽና ቁሸት ካብ ምፅዋዕ ሓሊፉ ናይ ዲፕሎማሲ ርክብ የብሎም ናይ ኢትዮጵያ ርክብ የብሎም ጀስት ናይ ኢሳያስ መፃወቲ ኮይኖም እዮም ንኻሊእ ባንዳ እናብሉ ዝውዕሉ ዘሎ ታዋና ነገር ኣብ ተን ተቋምቲ ኣብ ትግራይ ዘለዋ ተቋምቲ ብናይ ባዕለይ ግምገማ ኣብ ፅምዶን ብዓልየትነት ብቁሸትነት እና ገንዘብ ብምብተን ኣብቱ ፅምዶ ብዝብል ማዕኸን ስለ ዘእተውን ያው ቁፅር እቲናየና ይብሉ ምናልባት ሳልሳይ ወያነ ጥራሕ እዩ ነፃነቱ ሓልዩ ዝኸይድ ዘሎ ሶ ፎርሚደብል ፎርስ ስምረት ምዃኑ ፍሉጥ እዩ ግን ስምረት ክንደይናይ ኮሚትድ ኮይኑ ብቲ ዘለዎ ዓቕሚ ተጠቒሙ ናብ ህዝቢ ትግራይ ዓወት የብፅሑ ጥራሕ እዩ ጥርጣረ ዘሎ እዚኣ ልዕልዕልካያ ሃም ኮሜንት ደህንወስድ እዚኣ ተገይርና ኣብ ህዝቢ ትግራይ ክመፅእ ዝሓሰብናዮ ለውጢ ክሊርሊ ክመፅእ እዩ እዚኣ ተዘይገይርና ኣይመፅን በፍፁም ስለዚ ሕዚ ብሓድሽ ተወዲብና ሃምቲ ልባኸየ ባይዘ ወይ ምስ መስረትና ኣብ ናይ መስራታይ ጉባኤና ምስ ኣካየድና ልማዕበላ ነገራት ሃምቲ እንሄዋ ብደንብ ምርዳእ ይከኣል እዩ ኣወዳድባና መዓራሪና ኢና ኣብ ቤት ፅሕፈትና እውን ብተመሳሳሊ ዋላ መቐለ ኮይንና ክንቃለ ስለኽእለና ኩነታት ኣይሃሉ ግን ኣብቲ ዘለናዮ ኮይና ሎሚ ፅባሕ ድሕር ፅባሕ እውን እቲ ናይ ሕጋዊ ኣፍልጦ እውን ክወሃበና እዩ ብርግፀኝነት ዳርጋ ኩሉ ላማላእና ኢና ንርከብ ሕጋውነት ናይቲ መስራቲ ጉባኤ እውን ኮፍ ኢሉ ህዝቢ ትግራይ ናይ ሕጊ ስርዓት ህዝቢ እዩ ባይዘወይ ቀይዲ በትር ህዝቢ ይኾነ ሕጋዊ ኮይንና ልምኻድ ንገብሮ ኣለና ፃዕሪ እውን ፓወር እዩ ተወሳኺ ዓቕሚ እዩ ኣብ ቀፃሊ ድማ ብተኸኣለና መጠን ለምቕነ ጌታቸው ታይም ዶ ለሰምዕካዮ ናኻ ዘርኣይ ኣነ ኣብቲ ቀፃላይ መድረክናስ ልመናእሰይ ላረክበሉ ኩነታት ክፈጥር እየ ኢድብሎ ስለ ማለት እዩ ኩለና ለሃሙየና ንሓስብ ዝግበአና ስልጣነ ይደሊ መሬት ይደሊ ዝበልካዮ ዓይነት ፖለቲከኛ ብጣዕሚ ዝእመን ትኽክል እዩ ዝበልካዮ ስለዚ እዚ ሓይሊ ኣካቢ ስምረት ናይ ተጋሩ ሓይሊ ልእክብ ክኾን ክንፅዕር ኢና እሱ ድማ ክንገብር ኢና እዚ ኩሉ ትግራዋይ ድማ ኣብ ጎንና ክረባረብ እኒሄዎ ተስፋ እኒሄዎ ውዳበ እዩ ፅቡቕ መማረፂ ኮይኑ ክቐርብ ጠበንጃ ኣልቦ ፖለቲካ ትግራይ ክህሊ ልፅዕር ውዳበ እዩ ስለዝኾነ ድማ ኣብ ጎኑ ክንስለፍ በዘቢልና ተዓንተ ወድባኻዮ ውፅኢት ክነመዝግብ እየ ንኩሉ ፃውዒተይ ዝቐርብ ንኩሉና ተጋሩ ማለት እየ በቃ ብናይ ፅቡቅ ገሊፅካ ኢኻ ህዝቢ ብጣዕሚ ይስከፈኒ ዘሎ በርካ ኮይንካ ኮፍ መበል የለ እቲ ሸተትናለ ኔትወርክ የለ ፀብማካ ዘሎ ነዊሕ ግዜ ጠፊእካ ስለ ዝነበርካ ቅፅዓት እውን እያ ተወሲኻ ህዚ ናይ መጨረሻ ሓንቲ ደቂቓ
ጌታቸው ረዳ ናይ ስምረት ሊቀመንበር ስለዝኾነ ናይቲ ለውጢ ኣተሓሳስባ እውን ብውዳበ ደረጃ ዋላ ናይ ለውጢ ኣተሓሳስባ ዝብል ትካላዊ ኣያሃሎ ኣይወደብ ግን ጌታቸው ቅድሚያ ዝመፅእ ብቲ መንእሰይ ሶ ኣብቲ ናይ አልጀዚራ ዝገበሮ ብእንግሊዝኛ ኣነ እኳን ገሊፀ ድሕሪ መለስ ዜናዊ ትግራይ ናይ ህዝቢ ትግራይ ድምፅን ናይ ህዝቢ ትግራይ ፖለቲካን ኣብ መድረክ ዓለም ብዝርድኦም ቋንቋ ብድፍረት ዝገለፀ ወይ ክገልፅ ዝኽእል ጌታቸው ረዳ እዩ ዘሊትል መለስ ዜናዊ የለዮ መለስ ዜናዊ ብቱ ዝነበሮ ናይ ትግራይ ፖለቲካ ዓለም ስማዕ ዝገብሮ ዝነበረ ሶ ባይ ዲፎልት ክንኮርዐሉ እምበር ክንሓፍረሉ ይግባአን ጌታቸው ዘሕፍር ኩነታት እውን ኣይገረም ብቸካታ ናይ ለውጢ ዝበልኩ ከዓ ንሳ ንኩላትና ክትጠቅም ነይራ ኢለ ኣብታ ናይ አልጀዚራ ዝገበራ ናይ እንግሊዝኛ ባይዞይ ኣብኡ ኣብቲ ናይ ቤት ፅሕፈት ሕወሓት ዘለዉ ካድረታት ይኹን ናታቶም ሓለፍቲ ካድረታት እዞም ናይ ህግደፍ ካድረታት ካብ ራብዓይ ክፍሊ ዝሓልፈ ይኮኑ ብጣዕሚ ሃይማት ደናቑር እዮም ግን ንዞም ናትና ናይ ድግሪ ገለ ልዕሊ ድግሪ ዘለዎም ካድረታት መራሕቶም እዮም በቲ ናይ ፅምዶና ንሳቶም እዮም ዘሚቶምሎም ናይ ጌታቸው ሰው ይስሕቕ ነይረ እንግሊዝኛ ዝሰምዕን ዘይሰምዕን ክሳብ መራሕቶም ማለት እዩ ክሳብ መራሕቶም ዋላት ቃለ ቀባይ ዝበሃል ቃለ ቀባይ ኣማኒ እንታይ ዝበሃል መን ሽሙ ቃለ ቀባይ ናይ ሕወሓት ስፖክ ሚካኤል ዲ هو ሚካኤል ይድባል ወጣይ ስባይ ማት ጀስት ኢግኖራንስ ማት እንግሊዝኛውን ክሰምዕ ዘይኽእል ክፅሕፍ ዘይኽእል ሰብ ናይ ጌታቸው ዓለም ለኸ ዝተረኸቡ እሳቶም እዮም ዋዓዊዖምዋ ጀኖሳይድ ኣመነ ጀኖሳይድ ትግራይ ተፈፀመን ኢሉ ጌታቸው ገለ ይብሉ ነይሮምና ከም ስምረት ፓርቲ ከም ፖለቲከኛ ሃፍቱ ኪሮስ ጌታቸው ዝበሎ ብትክክል ናይ ትግራይ ጀኖሳይድ ዝኽሕዲ ወይስ ኣይነበረን ብሓፀራ ተገሊፅካ ንሳ ባኣ ክንገላገልና ጠቃሚት ኣጀንዳ ስለ ዝኾነት ከመይ ኢኹም ሪኢኹማ ግርም ዘርኣይ ለነገሩ ብዙሓት ኣብዚ ሃምዛ ዓይነት ናይ እንግሊዝኛ መድረኻት እውን ስለተዳሉ ብደንብ እውን ኣዳሚፅካዮ ስለትኾኑ ሙሉእ ቅንጭብ ኣቢኻ ለኣኻ ብለድልየካ መንገዲ ክትንትን ለይኮነስ ሙሉእ ካብ ዓውዲ እንድዮም ለውፁ እዚኦም ካብ ዓውዲ ኣውፅኦም እውን ምትርጓመ ይኽእሉን ኦፍኮርስ ርኢኻዮ ስለትኾን እቲ ኢንተርቪው እሞ እቲ ፕሮግራም ድማ ትፈልጦ ኢኻ ሄድ ቱ ሄድ ፕሮግራሚንግ ሙግት እዩ ኮ ናይ ሙግት ፕሮግራም እዩ ዘርኣይ ሄድ ቱ ሄድ ይልበሃል ከለቲ ፕሮግራም ሃርድ ቶክ ማለት እዩ ኣብ ናይ ቢቢሲስ ሃርድ ቶክ ድነበረ ማለት እዩ እዚ ህልመኒኦም ላብዚ ቀርቦም ሓሳቦም ክሊርሊ ድሁ ንፈልጦ እሱ ድሓን ይፅናሕ ካልኣይ ግን እንታይ ክብል ይደሊ መሲል ካብዛ ናይ ትግራይ ጀኖሳይድ ናይ ትግራይ ልሂቃን ናይ ትግራይ መራሕቲ ናይ ትግራይ ጀኖሳይድ ልምልከት ሞር ኦፍ ፖለቲካል እዮም ዝገብሩ ዘርኣይ ፕሊዝ ናይ ትግራይ ጀኖሳይድ ኦፍ ኮርስ ፖለቲካል ትርጉም የብሉ የይብሊ ግን ኢትስ ሞር ኦፍ ጀስቲስ ናይ ፍትሒ ጉዳይ እዩ ኣዶ ትግራይማ ትግራይ ብጠቕላላ ጀኖሳይድ ትፈፅሙኒ እዩ ኣብ ልዕሊ እይ ትብላማ ለናይ ውልቀ ሰባት ፖለቲካዊ ድሌት ምትንታን ክጠቅም ለናይ ጉጅለ ፖለቲካዊ ድሌት ክጠቅም ኣይኾነይ ፕሊዝ ናይ ፍትሒ ሕቶ እዩ ናይ ህዝቢ ትግራይ ሕቶ ናይ ፍትሒ ሕቶ እዩ መጀመርያ ኣብዚ እዩ ኩሉ ሰብ ክንረዳዳ ኣለና እየድብል እንታይ መሲልካ ፖለቲካ ስለዝኾን ሓዲኡ መፅኡ ሃምቲ ትፈልጦ 1 ሚልዮን ሞይቶም ንበሃል ኣለና እሞኒ እዞም 1 ሚልዮን መን ቆፂርዎም እዩ ይብል ቁፅሪ ይገብሮ ጀኖሳይድ ሓንቲ ኣለለ ትመፅእ እሞ ስነ ልቦና ናይ ተጋሩ ምእንተ ክዳኸም ከይቃለስ ብዙሕ ግዲ ተጎዲእና ኢና ክብል ክጉዳእ ናይ ህዝቢ ትግራይ ስነ ልቦና ክጎዱ ሽግር በፂሕና ይውለው ኣመራርሓ እውን ምእንተ ክለዓሉ ፀረት መሪሕነት ምንቅስቃስ ክገብር ምእንተ ተህዝቢ ይብል ረኣኻዮ ዶ ፖለቲካል ድሌት እዩ ዋላ ሕዝብቲ ጌታቸው ለቕረቦ እውን ልሰምዐስ ለይሰምዐስ ለዳመፀስ ለየዳመፀስ እንታይ ይብል እዚ ክብል ነይርዎ ይብሉ ቶም ናታቶም እዚ ክብል ነይርዎማ እሳቶም እዮም ድብልዎ እሳቶም ይብሉ ዋ እዚ ክብል ነይርዎ ዘርኣይ ይብለ ዶ ልዘርኣይ ኣነ ክብሎ ልግበአኒ እሱ ክብሎ ልግባእ ሪል ኣባሃህላ ውሉ እየ ድብል ካብኣ ላፍታ ሰብስታንስ ከኣቲ ዋላ ላፍታ ለልዕልዋ እንታይ እዮም መሲልካ ዘርኣይ ኣብተን ስፒች እንታይ እየን ኣቕሪብዎን ሓደ ጀኖሳይድ ኣብ ትግራይ ተፈፂሙ ዶ ይትፈፀመይ እያ ሓቀ ዶ ኢትስ ኦልሬዲ ኮሚትድ ኣቕሚጦ እዩ ጀኖሳይድ ኤንድ ethnic cleansing ኣብ ትግራይ is committed
اسكريا انا همو لقيت حسب همو لقيت خزل حسب بوزيشناي حدا ابي احمد يفصمو يلو لولو ستيك هولدرس انه هو الفصم اكلات አለው ይሉ الفصم اكلات አለው ይሉ لتي همز عينت ناي جينوسايد ኩነታት ግን መራሒ ኢል ነበረ ابي احمد ይልመርሑ ነበረ ይሉ اسكريا ታያት ጎላ ዚያ ስለዚህ ابي احمد جينوسايد እዩ ይውለሎ ابي احمد جينوسايد እዩ ደብረጽዮን ማን ነው ابي احمد جينوساይደር እዩ ደብረጽዮን genocider እዩ or somebody genocider እዩ should be the result of the legal court በቃ ተከል እዚ አያ ኮ ትኾን ግብአ ስለዚ ናይ ፍትሒ እዩ ድልኽካ እዚ እዩ አነ አይሆነ ይካፍር እዚ ሄድ ቱ ሄድ ፕሮግራም እዚ ድሕሪ ፕሪቶሪያ ስምምዕ ምዃኑ ትርኢ ኣለኹለ ብጣዕሚ አይደፍሩ ይሳቶም አነ ክነግረካ ማንም አይደፍሪ ማንም ኢዳ ይደፍር እሱ ግን he said so አቦቱ ድነው ምዃኑ እዩ አርእዎም ደብረጽዮንማ ክነግረካ መሰፈላላይና ኮይናማ አብይ አህመድ ኣብ አዋሳ ጉባኤ ላካየድና ትዝክሮ ዳ ኮንኸ አሕና ብዕድመ ልክዕና ደይ ስራሕ ካዮ ስራሕ ምስ ሻዕብያ ስራሕ ካውልዎ ኢሱላኻ ሻዕብያ በሓደ ኤርትራ ርኢማ ኣብ ሓውልቲ ሰማዕታት ኮል ሓመና ይኮይና ንውዕል ኣብ ሓውልቲ ሰማዕታት ንውሎ ኻሊ ኣብ አዋሳ አዳራሽ አትናስ ኢሱላኻ ኢኻ ከምዚ ድብል መራሕስ ሙሃ ትግርኛ ይኮነ አምሓኛ ይኮነ ሕንክልክል ብዘሎ ቋንቋ ቀራራብ ብዘሕፍር ማለት እዩ ስማ ፈልጥለና ይሩ ስለዚ I am really proud በቃ ይግባእ እዩ ዋላ ኮንስትራክቲቭ ክሪቲሲዝም ድንህዎ ሰብለ by the way I am not protecting him I don't like to protect him he is enough even he is more than enough to protect himself ዱ ይኾን ኸይዱ ኣለኹ ሃምተጋሩ ግን ጠቃሚ ሓሳብ እዩ ሃምተጋሩ ግን ናብ ሓደ ልመጽእ ፕሪቶሪያ ለክንትግብር ለኽእለና ጀስቲስ ፍትሕ ለክንረክብ ለግብረና ሓሳብ እዩ ርእቶ እኔ ዘራይ ክብረት ይሃብልና ሃፍቲ ኪሮስ ኣነ እውን ከም ዘራይ ፕረስ ጌታቸው ረዳ ከምቲ ዝበልካዮ ዋላቲ ናይ አልጀዚራ መደብ ብትግርኛ ተዝኾን እውን አማኒ ለሰፋይ መቀረ ጌታቸው ረዳ ማን ደብረጽዮን መቀረበ ዓለመይ መቀረበ ታ መንጀሪኖ አይ መቀረቡ ቶም ጀነራል ታይ መቀረቡ because ናይ ቆሻት እንበር ካው ናይ ዓለም ለኸ ፖለቲካ ናይ ዓለም ለኸ ሕጊ ዝፈልጥ ህዚ እንግሊዝኛ መቃል ደዙ ናነ ናይ እንግሊዝኛ ቋንቋ ጥራሕ ከይኮነ ናይ ጌታቸው ናይ ሕጊ በዓል ሞያ እዩ ፖለቲከኛ እዩ ኣብ መድረኽ ዓለም ትግራይ ፍትሒ ክትረክብ ዝሓተተ እዩ ሶ ናይ መጀመርያ ታሪክ ትግራይ ክተስታውሶ እዩ ኣብዚ ድሕሪ ውዕሊ ፕሪቶሪያስ ኣብ መድረኽ ዓለም ብትግራይ ናይ ሓደ መንግስቲ ሚኒስተር ኮይኑ መንግስት ንሕና ንኸስስ ትግራይ ትኸስስ ዘላማ መንግስቲ ኤርትራና መንግስቲ ኢትዮጵያ ጆኖሳይድ ፈፂምልና እዩ ናብ ቤት ፍርዲ ክኸይድ ከሎ እቲ ናይ ደቡብ ግንባር ጀነራል ድዩ ናይ ሰንዓፈ ግንባር ጀነራል ድዩ እቲ ኮሎኔል ድዩ እቲ ወታደር ከይተኣዘዘ ድዩ እቲ ጆነራል ፈፂምዎ እቲ ቤት ፍርዲ የጻርዮሞ ኣብይ እውን ኢድ ነይርካ እዩ ጀነራል ጅላ እውን ነይርካ እዩ ኢድ ዝብል ከም መንግስቲ ከሲስና ፍትሒ ናይ ምርካብ እምበር ኣብይ ጆኖሳይደር ኢልና ንኣብይ ኣብ ቤት ፍርዲ ቀሪብና ንሱ ብቤት ፍርዲ ተኣስዩ ጥራሕ ፍትሒ ናይ ህዝቢ ትግራይ ኮነን ከም ቢሮክራሲ እንዲያውም ንሳቶም ትግራይ ሃገር ክንገብርና ዝብሉ ዝነበሩ እኮ ከም መንግስቲ ኢትዮጵያ ተፈፂምና እዩ ዝብል ብደንቢ ኣስሪፁና ሃለወ ብኻሊእ ባህላ ድማ ንሻዕብያ ባዕልና ስለ ዝጎደእናዮ ብሰንዓፈ ሆስፒታል ስለ ዘፍረስና ንሕና ስለ ዝበደልናዮ ኣቲ ጆኖሳይድ ዝፈፀመ እንደገና ተዓዲም እናበሉ ተንበርኪኾም ዝውዕሉ ሰባት እዮም ዝርባቦም ክዝርቡ ይግብኦ ነይሩ ኤንወይ ኣኽሪዕና ይባኡ እናውረድካ የፅንሕ ክንውድአ ሃፍቲ ኪሮስ ብጣዕሚ እየ ዘመስግን ናይ ብዙሕ ግዜ ጠፊእካ ስለ ዝነበርካ ቅፅዓት ኣብዛ ሎማዓንቲ ጠጠው ቢለካ ውዒለ ኣብዛ በረኻ ከም ናይ ቦታትካ ኣብ እግሪ ዳዕሮ ኮንካ ኢኻ ቃለ መሕተት ጌርካ እያ ያው ንህዝቢ ትግራይ ሓድነት ንህዝቢ ትግራይ ፍትሒ ህልውና ቃልሲ ኩሉ ሓበሬታ ክረክበሎ ክቃለሰሎ ንኩሉ ዘማእኸለ ክኾነሎ ናይ ህዝቢ ትግራይ ኣጀንዳ በተለይ ናይ ጀኖሳይድ ናይ ፍትሒ ናይ ምርካብ እና ናይ ሓድነት ግን
بسمرت يكون بنايتو حواحد قجلة يكون بخالوت لهيكان أواقع عداقا خاطو يابلون بسلام كزازم كعا نامس قلنا بطعمي يمسجن بهفتو